ተኸቲቡ፣ ምድሪ ጸልሚቱ ዋላ ተኣከቡ ኩሎም ጽላቱ፣ ሃገሩ ክዝመት ዓይኑ ዓሚቱ፣ ናይ ጽመሞን እዩ ሓፋሽ ናይ ይብልን ኣላ። ኤረትራ ክተት እዋናዊት ድምፂ፣ ቅድሚ ኩሉ ዜጋ እኖ ትፋፂ፣ ሃብቱ ክዝመት ህዝቡ ክሕረድ ኢዱ ዘጣምር የለን ከም ንቡር። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና ኢና መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ ቻነልና። ኣፍቀርቲ ጭፍራ ወያነን ንሳ እትልእኮም ዕሱባታን ሓደ ሓደ እዋን እውን ገለ ምሁራት ናይ ተጋሩ ኢና ካብ ዝብሉ ዕቡዳት ኣጣቓዕታን ሰውራ ኤርትራ ሳላ ወያነ እዩ ተዓዊቱ። ወያነ እዩ ንስርሒት ፈንቅል ኣካይድዎ። ኣስመራ ብህዝባዊ ወያነ ሓርነት ትግራይ እያ ናጻ ወጺኣ። ድሕሪ ሰሙኑ ኸኣ ንሻዕብያ ኣረኪባቶ። እንታይ ዘይብሉ? ሰራሒ ታሪኽ ብህይወቱ እንከሎ ክንድዚ ሓሶት ካብ ፈልፈለስ፣ እዚ ክቡር ኤርትራዊ ሰራሒ ታሪኽ ምስ ሓለፈ ደኣ እንታይ ዓይነት ሓሶት ክስዕብ ከም ዝኽእል ከሎ ገና ንምግማቱ ኣየጸግምን። ስለ ዝኾነ ኸኣ ወዓልቲ ታሪኽ ዛንታ ገድሎም ክትርኹ ግቡኦም ጥራሕ ዘይኮነስ ግድነታዊ ስርሖም ክኸውን እዩ ዝግብኦም። ካብዚ ብምብጋስ ንሓደ ካብ ተሳተፍቲ ገድሊ ናጽነት ዝኾነ ገዲም ተጋዳላይ ኣዘራሪብናዮ ኣለና። ቀዳማይ ክፋሉ ኸኣ ንሕጂ ቀሪብናልኩም ኣለና። ኤፍረም ግደ፣ ሰናይ ምክትታል ምነየልኩም። የዒንቲ ይፍጠጥ፣ ገጽ ይትኣሰር፣ ኣዝናን ይነኸስ፣ መሓውር ይወርወር፣ ሸጥ መዓንጣና፣ ጅማት ይገተር፣ ክብሪ ንሃገርና ክንጭብጣ ኢና። ስረይ ቆመት፣ እጅገ ሰብሰብ፣ ኢድ ናብ ቃጣ፣ ቴንሽን ኣብ ሜዳ፣ ውረድ ካብ ጎቦ፣ ሰዓቦ ብሩባ፣ ሓንሳብ ንዓዋሩ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። እምቢ ንሃገርና፣ ኣታ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። ክቡራትን ክቡራንን ተኸታተልትና፣ ንሎሚ ሓደ ካብ ገዳይም ተጋደልቲ ኢና ዓዲምና ዘለና። ባዕሉ ስሙ ኣተዓባቢኡ ድሕረ ባይትኡ ማለት እዩ። ከምኡ እውን ቅድሚ ናብ ገድሊ ምስላፉ ዝነበሮ ህይወት ከዘንትወልና እዩ። ዕድሜና ኣኽቢርካ ተኸታተልቲ፣ ብፍላይ ከኣ መንእሰያት ታሪኽ ኤርትራ ክፈልጡ ኣለዉ፣ ብፍላይ ከኣ ናይ ገድሊ ዝተሓልፈ መስገደል ንምምጻእ ናጽነት እቲ ወለዶ፣ ሓድሽ ወለዶ ክፈልጦ ኣለዎ ብምባል ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ ዘመስግነካ። ከምቲ ዝበልክዎ ብስምካ ከምኡውን ቅድሚ ናብ ገድሊ ምስላፍካ ዝነበረ ድሕረ ባይታኻ ከተዕልለና። ሕራይ ጽቡቕ። ሽመይ በረኸት ጸጋይ ይበሃል። ዝተወለድኩሉ ኣስመራ ኣኽርያ እዩ። ዝዓበኹሉ እውን ኣብዚ ኣስመራ እዩ። ኣብቲ መጀመርያ ናይ 80ታት፣ 1980 ወርሒ 3 ንሜዳ ተሰሊፈ ማለት እዩ። ብኣኽርያ ጌርና፣ ብድርፎ ጌርና፣ ኣብ ዝዓርጎሎ ስለ ዝነበሩ ተጋደልቲ ኣብኡ ተሰሊፍና ማለት እዩ። ኣብኡ ተኸቲብና። ንድርፎ ወሪድና፣ ኣብ በዓል ድርፎ ሓደ ሰሙን ጌርና ማለት እዩ። ብድሕሪኡ ንሰሎሙና ከይድና ገዒዝና። ካብኡ ሓደ ክንወፅእ ከለና ሓደ ሸውዓተ ሽዱሽተ ንኸውን ቆልዑ ኢና ወፂና፣ ክንከይድ ከለና ንገድሊ ማለት እዩ። ደቂ ክንደይ ነርኩም ቅድሚኡ? ተምሃሮ ዲኹም ወይ እንታይ ነይሩ ህይወትኩም? ተምሃሮ ነርና። ኣብ መንጎ እቲ ትምህርቲ ምስቲ ናይ 75 ኩነታት ዝነበረ ዝተቋረፀ የቋርፅ ነይሩ እንድዩ፣ ግን ተምሃሮ ኢና ነርና። ኣኽርያ ከዓ ከም ባህሪ ከዓ ከምዚ ናይ ገጠር ባህሪ ነይርዎ ኣብቲ ሸዓ፣ ምስቲ ዝነበረ ኩነታት፣ ምስቲ ፀበባን ምስቲ ናይ ደርጊ ኩነታት፣ ዕንጨት ንወፍር፣ በለስ ነምፅእ። ብኡ ኢታሲ ምስቶም ተጋደልቲ ሲ ሌላ ፀኒሕና እዩ ኣብቲ ዓርጎሎ። ስለዚ ከምኡ እንዳገበርና እንዳተመላለስና፣ ዋላ እውን መባእታዊ ከምዚ ፒሮ፣ ርሳስ ገለ ይልእኹና ነይሮም እዮም እቶም ሓይልታት ኣብቲ ዓርጎሎ ዝነበሩ። ብድሕሪኡ ተማኺርና፣ እቶም ቆልዑ ነናይ 2 ዓመት ናይ ዓመትን ገለን ፍልልይ ዘለና ተሰሊፍና ንኺድ ተባሂልና ሓደ ሽዱሽተ ቆልዑ ንኸውን ከይድና ማለት እዩ። ስጋዕ ድርፎ ከማን ኣዴታትና መፅአን፣ ኣደይ እኳ ነብሰ ጾር ስለ ዝነበረት ኣቦይ መፅዩ። ኣቦይ ካብ ዓርጎሎ ተመሊሱ፣ እተን ኣንስቲ ግን ኣብታ ናይ ድርፎ ታሕቲ ጀማሂር ዝነበርዎ ኣብኣ በፂሐን ለሚናናና ኣቢናየን። ሓደ ሰብኣይ ኣዚዞም ተመለሱ ኢሎምና። ንሶም እውን ኣዴታትኩም መፅአን ተመለሱ ኢሎምና። ኣይሰማዕናዮምን፣ ከድና ንሰሎሙና ማለት እዩ። ኣበጊሶምና። ደቂ ክንደይ ዓመት ነርኩም ትኾኑ? ኣነ ወዲ 10 ናብ 16 ኣቱ ነይረ። ወዲ 16 ዓመት ኮይነ ነይረ መጀመርያ ማለት እዩ። ካብ 15 ናብ 16 ይሰግር ነይረ። እቶም ካልኦት ብ2 ዓመት ካባና ድንእሱ ነይሮም፣ ብ1 ዓመት ብ2 ዓመት ከዓ ካባና ድዓብዩ ነይሮም። ካብኡ ኣብ በዓል ሰሎሙና ምስ ኣስገሩና ኣብኡ ዳርጋ ሓደ ብዙሕ ኮፍ ኢልና ኣብኡ ታዕሊም ጀሚርና። እቶም ድነኣስና ብዕድመ ኣብኡ ተሪፍና፣ እቶም ዓበይቲ ተባህሉ ከዓ ኣብኡ ዓሊሞም ወዚዖሞም ማለት እዩ። ቅድሚ ምስላፍኩም ክትወፁ ከለኹም እዞም ጉጅለ ኢኹም ትኾኑ ዘለኹም፣ እቶም ደቂ 16፣ 15፣ 17 ወይታት ኮተቴ ኣለኹም ማለት እዩ። ኮተቴ። ሕጂ ናይ ገድሊ ሓዲርኩም ዲኹም ወፂኹም ወይሲ እቲ ግፍዒ ናይ ፀላኢ ድዩ ኣበጊስኩም? እስከ እንታይ ነይሩ እቲ ሃዋሁት? ክትስለፉ ዝደረኸኩም ሓደ ነገር ሲ ክህሉ ኣለዎ፣ ወይ ዕላላት ድዩ ወይ እቲ እዋን እቲ ከምኡ ድዩ ነይሩ? እስከ ንገረና፣ እንታይ ይመስል ነይሩ? እቲ ኩነታት እኳ ዕሙቕ ዝበለ ናይ ፖለቲካዊ ኣፍልጦ ኣይነበረናን። ሓቂ ዘረባ ማለትሲ ንእስነት እዩ ነርና፣ ቆልዑ ኢና ነርና። እቲ ናይ ደርጊ ግፍዒ ንሪኦ ነርና እንዲና። ኣብዚ ኣብ ዝኾነ ቀበሌታት ዝግበር ዝነበረ ግፍዕታት ንሪኦ ነርና ኢና። ምስቶም ተጋደልቲ ከዓ ንራኸብ ስለ ዝነበርና ቁሩብ ወኒ ከምዚ ወኒ ሕዲርና ንኺድ ንኺድ ተባሂልና እምበር ዕሙቕ ዝበለ ፖለቲካዊ ፍልጠት ሃሊና ኣይኮነን። ምስቲ ሰብ ዝኸይድ ዝነበረ ከዓ ከዱ ኣለዉ ኢልና ከዓ ምስቲ ንእስነት ከዓ ተሓዊስዎ ከድና ማለት እዩ። ስለዚ እቲ መበገሲና እዚ ግን ምስቶም ተጋደልትስ ዳርጋ ሌላ ፀኒሕና እዩ፣ ወኒ እውን ሒዝና እዩ። ከይረኣናዮም ኣይንምለስና ነርና። ክንሪኦም ኮልና ዕጥቆምን ገለን የብህገና ነይሩ። እዚ ንወዲ ከምዚ እንደፋፊእና ከድና። እቲ ዕሙቕ ዝበለ ፖለቲካዊ ክስታይ ግን ምስ ከድና ኢና ኩሉ ኣብ ሓንጎልና ፈሊጥናዮ ማለት እዩ። ጉዕዞ ክንደይ ወሲድልኩም? ንኣብነት ካብ ኣኽርያ ናብቲ ትብሎ ዘለኻ ከባቢ ክትበፅሑ፣ ብፍላይ ከዓ ናብቲ ናይ ታዕሊም ቦታ። ካብ ኣኽርያ ንዓርጎሎ ቀረባ እያ፣ የብላን። ብመገዲ ቀጢን ጌርና ከድና፣ ከምዚ ንወፍር ዕንጨት ኣምሲልና ኣብኣ ተቐቢሎምና ወሪድና ማለት እዩ። ንድርፎ ሸዓ ኣውሪዶምና ኣብ ድርፎ ሰሙን ጌርና። ኣብ ድርፎ ሓንቲ ጓል ገዛውትና ፀኒሓትና፣ ጓል ዓዲ ንፋስ ሰንቢዳ መጋቢት እያ ፀኒሓ ኣብኣ። ብተርታያን ክሳይ ትኾና ነይረን። መጋቢት ምስ ፀንሐት እታ ጓል ምስ ረኣየትና ሰንቢዳ፣ "እንታይ ክትገብሩ መፂኹም?" ኢላና። "ዋ ክንጋደል መፂና።" "ትምለሱ ዲኹም?" "ኣይንምለስን፣ ክንከይድ ኢና" ኢልናያ። "ሕራይ በሉ ፅቡቅ" ገለ ኢላሃና። ምስኣ ቀኒና ሰሙን ሙሉእ ኣብኣ ኣይሰደዱና። ናብታ ድርፎ እንዳ ጀማሂር ኣብኣ ምስ ቀነና እቲአን ኣንስቲ ኣዴታቶም ነቶም ካልኦት ኣርኪበናና። ኣነ ከዓ ኣቦይ መፂኡ ነይሩ ካብ ዓርጎሎ፣ ግን ተመሊሱ ኣቦይ ስራሕ ስለ ዝነበሮ፣ እቶም ተጋደልቲ ትረኽቦን ኢኻ ንዓያ ኣምሓራ ከይሕዙኻ ኢሎም ገላዕታ ከምዚ ናይ ዕንጨት ከምኡ ውሳይ ገይሮም ኣሰኪሞም ሰዲዶሞ። ከምዚ ተሰኪምካ ኣቶ ኢሎም ኣሰኪሞም ሰዲዶሞ። ኣቦኻ እውን ስጋ ኣብዚ ዓርጎሎ ምሳና በፂሑ ነይሩ ኢለናኒ። እቲ ሕክያ ሽዑ ንፈልጦ። እቶም ክልተ ንኣሽቱ እዮም፣ ዳርጋ ንኣሽቱ እዮም ነይሮም። ደሓር ከማን ኣብ ሰሎሙና ምስ ከድና ተመሊሶም፣ ድሕሪ ወርሒ ድዮም ክልተ ወርሒ ኣይከኣሉን ተመሊሶም። በረኸት መቸም ክስለፍ ዝኸደ መንእሰይ ወይ ኮተቴ ኣብቲ እዋን እቲ ብቐጥታ ንታዕሊም እዩ ዝኣቱ። ኩነታት ታዕሊም ናይቲ እዋን እቲ ከመይ ጸኒሑኩም? ከመይ ከመስል ነይሩ? ኣብኡ ዝነበሩ፣ ኣብቲ እዋን እቲ ዝነበሩ ተጋደልቲ ኸ እንታይ ይመስሉ ነይሮም? ብመልክዕ ዘይኮንኩስ እቲ ህይወቶም። እወ፣ ጽቡቕ ኣለኻ። ኣብቲ መጀመርያ መባእታዊ ታዕሊም እኳ ኣብ ሰሎሙና ኢና ጀሚርና። ተሓዋዊስና ኩላህና ኣብ ሰሎሙና ምስ ጀመርና፣ ዓበይትን ንኣሽቱን ፈልዮምና፣ ነቶም ንእስ ንእስ ዝበልና ትሪፎም ኣብኡ፣ ነቶም ዓበይቲ ንበይኖም ፈልዮሞም ማለት እዩ። ንሕና ንሳሕል ክትወርዱ ኢኹም፣ ንኣሽቱ ስለ ዝኾንኩም ንሳሕል ክትወርዱ ኢኹም ተባሂልና። ኣብኡ ግን መባእታዊ ታዕሊም ነካይድ ነርና። ውሑዳት እዮም ነይሮም ኣብዛ ናይ ሰሎሙና፣ ተቐቢሎም እዮም ደስጉሩ ነይሮም፣ ዳርጋ መሰጋገርቲ እዮም ነይሮም። ብጣዕሚ ኣብኡ ምስ ወረድና እውን ኩሉ ነገር ስሒብና። ብዝኾነ ግን እቲ ናይ ሰሎሙና ኩነታት፣ እቲ ናብራ ክትሪኦ ከለኻ ዳርጋ ሕማቕ እዩ ጸኒሕና። እቲ ማለት ሲ፣ እቲ ክትሪኦ ከለኻስ ምስዚ ኣስመራ ዝነበርናዮን ሃንደበት ናብኡ ዝኸድናዮን፣ እቲ ብኡ ዝነበረ ኣመጋግባን እቲ ምግቢ ዝጸንሓናን ዳርጋ ዝሓሰኸ ወዲ ዓከርን ገለን እዩ ዝመጽእ ነይሩ። ብዝኾነ ግን ከም ንኣሽቱ መጠን ኩሉ ነገር ተቐቢልናዮ፣ ዳርጋ እንዳለመድናዮ ከድና ማለት እዩ። ኣብቲ መጀመርያ ጸንኪርና ነይሩ፣ ድሓር ግን እንዳለመድናዮ ከድና። ድሕሪ ኣርባዕተ ወርሒ ድዩ ሓሙሽተ ወርሒ ክኸውን ሽዑ ንሳሕል ተበጊስና ንሕና፣ እቲኦም ወዲኦም ኣብኡ ተሪፎም፣ እቶም ዓበይቲ ካባና ዝተረፉ ማለት እዩ፣ ኣብኡ ተወዚዖም ማለት እዩ። ኣብኡ ተወዚዖም ሓንቲ ብርጌድ ኣብዚ ትቀውም ነይራ እንዳ 80 ትበሃል፣ ናብኣ እዮም ከም ክሳይ ተወዚዖም፣ ከም ኣባላት ኮይኖም ተወዚዖም። ንሕና ግን ንሳሕል ወሪድና ኣብ ክፍሊ ታዕሊም ኣብ ሳሕል ተዓሊምና ማለት እዩ። ኣብኡ ወዲእና ከዓ፣ ወዲእና ተወዚዕና ናብ ሓይልታት ከድና። ክንደይ እዋን ተዓሊምኩም? ዳርጋ ሽዱሽተ ወርሒ ኮይኑ ይኸውን እዩ። ሽዱሽተ ወርሒ ኣቢልና ተዓሊምና። ምስዚ ዝነበረ ግን ዳርጋ ሸሞንተ ወርሒ ይኸውን እዩ። ምስ ናይ ሰሎሙና ኩሉ ሓዋዊስካ ትሪኦ ከለኻ። ታዕሊም ከመይ ነይሩ? ንኣብነት ክንደይ ትኣኽሉ ተዓለምቲ ኢኹም ነይርኩም? ዓላምኹም በዓል መን ነይሮም? እቲ ታዕሊም እንታይ እንታይ የጠቓልል ነይሩ? እስከ ንገረና። እቲ ህይወት ናይ ታዕሊምሲ ምስዚ ናይ ሕጂ ስርዓት ዝሓዘ ኣካይዳ ታዕሊም ኣብ ሳዋ ይካየድ እዩ። ፍሉይነቱ እንዳረኣኻ ግለጸልና። ካብ ኣመጋግባ ኣትሒዝካ፣ ዕንጨይቲ ወፍሪ እንተሎ ዕንጨይቲ ወፍሪ፣ ማእቶት እንተሎ ማእቶት፣ ኩሉ እቲ ስፖርታዊ ንጥፈታት እንተሎ ስፖርታዊ፣ ኣካላዊ ብቕዓት ምድልዳል፣ ኩሉ ጨመተ ድዩ፣ ኩሉ ነገራት ንገረና። እንታይ ይመስል ነይሩ? ከመይ ዝበሉ ኸ ተጋደልቲ እዮም ዝዕልሙኹም ነይሮም? እንተተኻኢሉ እውን ኣስማቶም። እወ፣ ሕጂ እኳ እቲ ኣስማት ገለ ገለ ክትዝክሮም ትኽእል ኢኻ። ብዝኾነ ግን ኣብዛ ሰሎሙና በዓል ኣራፋይነ ዝበሃሉ ወዲ ማና፣ እዚ ወዲ ማና ኣብዚ ከማን ኣሎ፣ ወዲ ማና እዩ ጸኒሕና ኣብኡ። ንሳቶም እዮም ነይሮም። ካልእ ከኣ በዓል ደበሳይ ድዮም ገለ ጅምዕ ዝበሃሉ ነይሮም፣ ንሳቶም እዮም ነይሮም። ብድሕሪኡ እታ ናይ ሰሎሙና መሰጋገሪት እያ ነይራ። ካብ ደቡብ ዝመፁ፣ ካብ ደቀምሓረ ዝመፁ ብምሉእ ሰብ ኣብኡ ይእከብ ነይሩ። ኣብዛ ናይ ሰሎሙና ኣብኡ ተኣኪቡ እዩ ዝሰግር ነይሩ። ኣብ ኔው ሳሕል ምስ ወረድና ግን ግቡእ ታዕሊም ጀሚርና። ኣብኡ ከዓ ዳርጋ እቲ ታዕሊምሲ ዳርጋ ፅንኩር እዩ ነይሩ። ካብ እዚ ናይ ሰሎሙና ዝፀንከረ ኣብኡ እዩ ነይሩ። ናይ ናዕሪት ንግሆ ተሲእኻ ናዕሪት ነይሩ። እዚ ተኹስን ምንቅስቓስን ዝብል ታዕሊም ነይሩ። ካልእ እዚ ፖለቲካዊ ትምህርቲ ነይሩ። ዝተፈላለየ እቲ ናይ ታዕሊም፣ ኣብ ታዕሊም ትገብሮ ዝማላእ ነገር ኩሉ ሲ ኣብኡ ሲ ዳርጋ ንፍጽሞ ነይርና። ካብቶም ኣብኡ ዝነበሩ ዓለምትና ሕጂ ኣነ እኳ ብዙሕ ክሳይ ኣየብሎምን እየ፣ ግን በዓል ተስፋ ኣለም ዝበሃሉ ነይሮም። ሓደ እዚ ደበሳይ ግደ እውን ነይሩ ሽዑ። ኣብኡ በዓል ገሬ እዚ ሕጂ እንዳ ኦዲት ዝነበረ ኣብኡ ነይሮም። መሃፅየን ዝበሃል ነይሩ። እዚኣቶም ምዝክር። በላይ እውን ዝበሃል ነይሩ። ደሓር ኣባና መፂኡ፣ ኣብ ሓይልታት መፂኡ ምሳና መራሕ ጋንታይ ኮይኑ እውን ተሰዊኡ፣ ኣብ ሓልሓል ተሰዊኡ። እዚኦም እፈልጥ ካብቶም ተዓለምቲ፣ ገለ ከዓ ዝረሳዕክዎም ክህልዉ ይኽእሉ እዮም። በዓል ወዲ መንግስቱ እውን ዝበሃል ነይሮም፣ ሓደ ዓላማይ ምስኦም ዝነበረ ማለት እዩ። መራሕ ጋንታ ነይሩ። እዚ መሃፅየን ዝብለካ ዘለኹ መራሕ ሓይልና እዩ ነይሩ፣ ኣይርስዖን እየ። እዚኣቶም ነይሮም ማለት እዩ። ኣብኡ ሕጂ ምናልባት እቲ ብዝሒ ነገርካንን ክንደይ ዝኣክል ኢኹም ትዕለሙ ነርኩም? እቶም ተኣከብኩም ሲ በቲ ወረር ዝበልኩም ተሰለፍኩም ኮተቴ ነርኩም ኢኹም። ምናልባት ገሊኦም እውን ንኣሽቱ ተኮይኖም እውን ምስ ደቂ ኣንስትዮ እውን ብሓባር እውን ታዕሊም ነይሩ እሞ፣ እስከ ከመይ ከመይ ዝበልኩም ኢኹም ተዓለብቲ ነርኩም? እቲ ቁፅርኩም ከ ክንደይ ይበፅሕ ነይሩ? ኣብኡ ምስ ዝወረድና ዳርጋ 400 ንኸውን ኢና ተኣኻኺብና ዝወረድና። ብገለገለ እውን ዝተኣኻኸቡ ብሱዳን ዝመፁ ነይሮም። ካብ እንዳ ህዝቢ ዝመፃ ኣዴታት ነይረን። ኣብኡ እውን ተፈላለዩና ኢና፣ እንዳ ዓበይትን እንዳ ንኣሽቱን ተባሂልና። እቶም እንዳ ንኣሽቱ ተባሂልና ምስ ተን ኣዋልድ ተዓሊምና ማለት እዩ፣ ተሓዋዊስና። እቶም እንዳ ዓበይቲ ኸዓ ስግር ሩባ ኮይኖም ምሳና ተዓሊሞም፣ ብሓንሳእ ዘይኮንናስ በበይንና ኢና ግን ንራኸብ ኢና። ንሳቶም እውን ኣብቲ ስግር ተዓሊሞም ማለት እዩ። ንሕና ንኣሽቱ ስለ ዝተባሃልና ምስ ተን ኣዋልድ ብሓንሳእ ተፀንቢርና ምስአን ተዓሊምና። ብድሕሬና እውን ብኡ ከምዚ ናህና ዝሰጎሩ ነይሮም፣ ዝተክኡና ነይሮም ኣብኡ ማለት እዩ ክንውዛዕ ከለና። ስለዚ ከባቢ 400 ቢልና ኢና ንኸውን ነርና ሽዑ፣ እቶም ብሓንሳእ ዝተዓለምና ሽዑ እታ ኮርስ ዝወፃና። ብድሕሪኡ ምምዳብ እዩ መፅዩ። እቲ ዝሓየለ ቃልሲ ወይ ፈተነ እውን ከም ተጋዳላይ ኮንካ ክትቆም ተኾንካ እውን ኣብቲ ዝተመደብካዮ ኣሃዱ ኣብ ግንባር ክኸውን ይኽእል፣ ኣብ ደጀን ክኸውን ይኽእል ክትምደብ፣ ኣብቲ ዝተመደብካዮ ከመይ ጌርካ ነቲ ዝተዋህበካ ዕማም ተሳልጥ እዩ እሞ ብድሕሪኡ በይ ተመደብካ? ብድሕሪኡ ተዓሊምና ምስ ወዳእና ኣብ ሕሽክብ ከድና ወተሃደራዊ ቤት ፅሕፈት ኣብዚ ኣስመሮም ገረዝግሄር ይወዚዕና። ካብኡ በቢ ኣሃዱና ተወዚዕና ማለት እዩ። ናብ ክፍልታት ዝውዛዕ ናብ ክፍልታት ተወዚዑ፣ ናብ ሓይልታት ዝውዛዕ ከዓ ናብ ሓይልታት ተወዚዕና ማለት እዩ። ኣነ ብርጌድ 44 በፂሕኒ ሽዑ፣ ናብ ብርጌድ 44 ሰሜናዊ ምብራቕ ሳሕል ኣብ በዓል ቀብርወት ኣብኡ ከይደ ማለት እዩ። ምስ ሻብዓይ ርእሰይ ድየ ገለ ከይድና፣ ኣርባዕተ ኣዋልድ ሰለስተ ወዳት ማለት እዩ። ኣብኡ ተወዚዕና። ከመይ ጸኒሖምኻ? 44 ጽቡቕ እዩ ጸኒሕኒ፣ ግን ጥሜት ነይሩ ሽዑ እቲ ግዜ እቲ። ብጣዕሚ ኣብ ጥሜት ግዜ ኢና ኣቲናዮ። መዓስ እዩ ዝኸውን ዘሎ? 81 ማለት እዩ። 81 መጀመርያ ጥሜት፣ ብጣዕሚ ጥሜት ነይሩ ሽዑ። ሕማቕ ኩነታት እዩ ጸኒሕና ኣብቲ ድፋዓት ማለት እዩ። እቲ ካልእ ናይ ተኹስን ገለመለን ደሓን እዩ፣ ዝሕል ዝበለ ክስታይ ነይሩ፣ ኩናት እውን ኣይነበረን። ስለዚ ኣብቲ ዝኣተናሉ ንሕና ግን ብጣዕሚ ጥሜት ጸኒሕና፣ ዋላ ምስቲ ንእስነትና እውን ብጣዕሚ ክስታይ ጌርናዮ። ኣይከኣልናዮን እቲ ጥሜት። ተቐቢሎም እውን ኣብቲ ሓይልታት ምስ ኣተና ምስቲ ንእስነትና ሪኦም በይንና እዮም ክሳይ ዘብሉና ነይሮም። ግን ኣይ ደስ ኣይብለካን እዩ። ነቶም ካልኦት ርኢኻ በይንኻ ኣብቲ ክሽነ እትዮም ከብልዑኻ ገለ ብዙሕ ደስ ኣይብለና ነይሩ። ግን ክቱር ጥሜት ነይሩ ስጋዕ እዚ ናይ ሻድሻይ ወራር ዝጅምር ማለት እዩ። ኣብቲ እዋን እቲ ኣብ ሓይልታት ኢኻ ተመዲብካ፣ እቶም ሓይልታት ዝጸንሑኻ እንታይ ይመስሉ ነይሮም? ዕጥቆም፣ ኩነታት ህይወቶም፣ ምትሕልላዮም፣ ኮታስታ ናይ ድፋዕ ህይወትሲ እንታይ ትመስል ጸኒሓትካ? እወ፣ ኣብኡ ምስ ተወዛዕና ዳርጋ እቲ ፍቕሪ ቀልጢፍና ኣይፈለጥናዮን። ድሓር ግን እንዳመቀረና እንዳስተማቐርናዮ ከድና። እቶም ኣብኡ ዝጸንሑና ተጋደልቲ ናይ ብሓቂ ኩሎም ገዳይም ተጋደልቲ እዮም። ዕጥቆምን ገለን ክትሪኦ ከለኻ ብጣዕሚ ዝስሕበካ ታሽሙ እዩ። ዋላ ኣብቲ ንዓና ረኺቦም ክኹስኩሱና ከለዉ እውን ብጣዕሚ እዩ ዝስሕበካ። እቲ ገድሊ፣ ኩነታት ገድሊ ከረድኡኻ ከለዉ፣ እቲ ናይ ዝሓለፈ ከረድኡና ከለዉ ብጣዕሚ ከናኸኑና እዮም ነይሮም። እንዳረድኡና ማለት ሲ ሞራልና ከይወድቕ እንዳሓብሓቡና እዮም ዝኸዱ ነይሮም። ብዝኾነ ግን ኣብቲ ናይቲ ድፋዕ ዝነበረ ኩነታት ጸገም እዩ ክትሪኦ ከለኻ፣ ሽግር እዩ። ግን ከም ሽግር ክትሪኦ ከለኻ ግን ዳርጋ ኩሉ ሰብ ለሚድዎ ስለ ዝኾነ እቲ ተጋዳላይ ዳርጋ ቅጭጭ ኣይብሎን እዩ። ዳርጋ ከም ኣብ ገዝኡ ዘሎ ወይ ከዓ ከም ስድርኡ ዘሎ ኮይኑ እዩ ዘብሎ። ድሓር ግን እቲ ፍቕሪ እንዳሓደረና እንዳሓደረና እንዳለመድና እንዳተመኮርና ምስ ከድና ዳርጋ ክቱር ፍቕሪ ናይቲ ኣሃዱታት እውን ሓዲርና ማለት እዩ። ስለዚ ብጣዕሚ እቶም ተጋደልቲ እውን ዝጸንሑና ብጣዕሚ ሞራልና ከይወድቕ ብጣዕሚ እዮም ዝሕብሕቡና ነይሮም። በረኸት፣ እንድሕር ደኣ ኣብ ድፋዕ ተመዲብካ፣ ብፍላይ ከኣ ምስቶም ሓይልታት ተመዲብካ፣ ውግእ ጎኒ ጎኒ እዩ ዝመጽእ። ንጸላኢ ክትሃርም፣ ጸላእኻ ንዓኻ ክሃርመካ ማለት እዩ። ኩናት ከኣ ፎኪስ ነገር ኣይኮነን፣ ከቢድ ነገር እዩ። ምስ ህይወት ዝተሓሓዝ ስለ ዝኾነ፣ ብፍላይ ከኣ ኣብቲ ናይ መጀመርያ ውግእ ዝኾነ ዝፈጥረልካ ነገራት ኣሎ እሞ፣ እስከ ቀዳመይቲ ዝኣተኻያ ኲናት እንታይ እያ ነይራ? ኣብ ከመይ ኩነታት ነይራ? እንታይ ከ ተሰሚዕካ እቲ እዋን እቲ? ብገለ ህንጡይነት ክህሉ ይኽእል እዩ። ብገለ ኸኣ እቲ ናይ ተኹስታት እውን መጀመርያ ስለ ተብሎ እውን ሰጋእ ዘብለካ ኩነታት ክፍጠር ይኽእል እዩ ከም ሰብ መጠን እሞ፣ እስከ ከመይ ነይሩ? እወ፣ ጽቡቕ ኣለኻ። እቲ ክስታይ ኣብታ ብርጌድ 44 ምስ ተወዛዕኹ ዳርጋ ደብዳባት ነይሩ እንዲኡ፣ እዚ ናይ ሞርታራት ናይ ከቢድ ብረት ደብዳባት ነይሩ። ሕልፍ ሕልፍ ኢለን እውን ስለያ መጻ ነይረን። ሓደ መዓልቲ ቅድሚት ሓሊፍና ኮለና ስለያ መጼና ናበዛ ናይ ፍጻሜታት ትበሃል ኳሌታ ትበሃል ኣላ። ብኣኣ እታ ኲናት ክስታይ ገይረያ። ግን መጀመርያና ስለ ዝኾነ ቁሩብ ኸብደካ እዩ እቲ ኲናት ምስቲ ዝነበርናዮ። ኣብኣ ቁሩብ ናይ 10 ደቂቕ ርብዒ ሰዓት እያ ትኸውን እታ ኲናት። ምስተን ናይ ስለያን ገለን ተጋጪና ኣብኣ ታሽም ጌርና። ብዙሕ ዋላ ሓንቲ ክሳራ እውን ኣይነበረናን። ኣብኡ ኮለና ወፂና ማለት እዩ። ንሳተን እውን ብዙሕ ኣየውደቕናለን። እቲ ተኹሲ ዝነበረ ግን ብርቱዕ ተኹሲ ነይሩ። ድሕሪት ተመሊሰን ንሰን፣ ንሕና እውን ንቦታና መፂና ማለት እዩ። ከም ኲናት ኣብዚኣ እያ እታ ክስታይ ርእያ። ቅድሚኡ ግን እቲ ደብዳባት ኣዕልበና ስለ ዝነበረ ቁሩብ ተለማሚደ እየ ጸኒሐ እቲ ተኹሲ ማለት እዩ። ካብኡ ግን ኣይጸናሕናን፣ ናይ ኣዋርሕ እየ ጸኒሐ ኣብ ብርጌድ 44። ቀቅድሚ ሻድሻይ ወራር ምጅማሩ እናተዳለወ ከሎ ሻድሻይ ወራር ቦጦለኒ ተሳሒብና ሓንቲ ጋንታ ከድና ናብኡ ንሕሽክብ። ካብኡ ቦጦለኒ 75 ትበሃል፣ 73 75 ትበሃል ቆይምና። ድሮ ሻድሻይ ወራር እዩ ነይሩ እዚ። እቲ ቀንዲ መጀመርያ ዝተኻፈልኩሉ ኲናት። ካብኡ ቆይምና ምስ ከድና ካብ በዓል ሕሽክብ ንጓቋይ ትበሃል ቦታ በዚ ናይ ዛራ ጌርና ንሓልሓል ደይብና ኣዝረቐት ዝበሃል ቦታ ከድና። ሓንቲ ቦጦለኒ ናይ 58 መጺሃትና፣ ሓንቲ ቦጦለኒ ኸዓ ናይ 77 ነይራ። ንሕና ክልተ ቦጦለኒ ናይ 73 75 ሓዳሽ ቦጦለኒ ዝቖምና ኣብዛ ጓቋይ ትበሃል። ንጸላኢ ንምቅልጣፍ ተባሂሉ እቲ ናይ ሻድሻይ ወራር፣ ቅድሚ ሻድሻይ ወራር ሲ ሰለስተ መዓልቲ ድዩ ገለ ዕለት 12 ጀሚሩ ሻድሻይ ወራር ዕለት 9 ዕለት 10 ጎፂ እዩ እታ ኩነታት ነይራ። እታ ናይ መጀመርያ እታ ኲናት ትበሃል ኣብዚኣ ተሳቲፈያ ማለት እዩ። ኣብዚ እቲ ናይ ከምዚ ናይ ድብያ ዓይነት ስለ ዝነበረ እቲ ጽርግያ ተቆጻጺርናዮ። ንጸላኢ እውን ፋሕፋሕ ኣቲናሉ ንቦታና ተመሊስና ማለት እዩ። እታ ናይ መጀመርያ ኲናት ኣብዚኣ ጽቡቕ ገይረ ተላለየያ። ውግኣት ዝሓከምኩሉ ማለት ሲ ውግኣት ዝረኣኹሉ ስዋእ ዝረኣኹሉ እውን ኣብዚኣ ኩነታት እዚኣ እያ። ብድሕሪ እውን ኣብ ዝተፈላለየ ግጥማት ግድነት ገጢምካ ኣለኻ እሞ እስከ እቲ ዝቐጸለ ጽንኩር ኩነታት ዝነበረ ኸዓ ካብኡ ናብኡ ንገረና። ድሕሪ እዛ ኩነታት እዚኣ ኣይዕረፍናን። ናይ ቦታና ምልስ ክንብል ተመሊስና ቦታና ኣብታ ዝረቐት ትበሃል ብርጌድ 58 እውን እታ ሓንቲ ቦጦለን ዝብለካ ዘለኹ ቦጦለን ሓደ እያ ነይራ። እዛ ናይ ወዲ ፍሩጅ ዝነበረት ማለት እያ። ንሳቶም እውን ንቦትኦም ከይዱ ንሕና ሻድሻይ ወራር ጀሚሩስ ንቦትኦም እዮም ተብተብ ዝብሉ ዘለዉ። ንሕና ግን ዝፈለጥናዮ ነገር የለን። እቶም ዓበይቲ ሓለፍትና እቶም ካልኦት ፈልጡ እዮም፣ ግን ተኹሲ ከም ዘሎ ንፈልጥ። ኣብ ቦታና ክንኣቱ ግን ከይዕረፍና ከለና ሽዑ ተመሊስና ንቦታና ጸላኢ መጺና። ኩሉ ብግንባር ሓልሓል ስጋዕ እቲ ዝባን ንሕና ዝረቐት ነርና መጺና። ያላ ጸላኢ መጺኡ ተባሂሉ ከይዕረፍና ከለና ናብቲ ኲናት ኣቲና ማለት እዩ። ዳርጋ ድኹም እዩ ነይሩ እቲ ፈተነታት ናይ ጸላኢ ሽዑ ከምዚ መናውር ዓይነት ድዩ ገለ እዩ ነይሩ። ሕጂ ንሕና ብወገንና እቶም ታራ ተጋደልቲ ዋዕ ናይዚ ድብያ ዝገበርናዮ ድየን መጽየን ክስታ ክገብራ ደልየን ዋላ እንታይ እዩ ኢልና። ሻድሻይ ወራር ግን ጀሚሩ እዩ ድሕሪ ወርሒ ዕለት 12 ለካቲት ጀሚሩ እዩ ብንዮስ ጀሚሩ እዩ ዘሎ። ምዛ ናህና እውን በብኩርኑዕ በበቲ ግንባር ዳርጋ ናይ ምቅልጣፍ ስጉምትታት ተወሲዱ ነይሩ። ብድሕሪኡ ኣብኡ ሓሙሽተ መዓልቲ ተዋጊእና ማለት እዩ። ብዝበዓ ዝረቐት ዝብለካ ዘለኹ ስጋዕ ላዕሊ ሓልሓል እንዳ 80 መጺኦም ብርጌድ 80 መጺኦም ስጋዕ ሓሙሽተ መዓልቲ ተዋጊእና። ንጸላኢ ሒዝናዮ ኣይቀጸለን። እቲ ውግእ ግን ዳርጋ እቲ ናይ ጸላኢስ ድኽም ዝበለ ውግእ ነይሩ። ከምዚ ናይ በዓል ናቕፋ ገለ ኣይነበረን። ካብኡ ተበገሱ ተባሂልና ብእግሪ ተበጊስና ማለት እዩ። ብተብተብ እዩ ነቲ ግንባር ገዲፍናዮ ተማጢጦም እንዳ 80 ሒዞሞ ማለት እዩ። ንሕና ብሩባ ዓንሰባ ጌርና በስማጥ ጌርና ንጃኒ ወሪድና ማለት እዩ ብእግርና። ኣብ ጃኒ ምስ ኣተና ሕጂ ምስ ደኺምና ማካይን ተመጻና ጽቡቕ። እዕርፉ እሞ ገዓት ገዓቱ ኢሎምና። በገይ ነይሩ መራሕ ብርጌድና፣ መራሕ ቦጦለና ገብርኤል እውን ነይሩ ምስኡ። ተደይ ኮይኑ ግን ማካይን እንተ ደኣ መጺአናና ዋላ እቲ ገዓት ደፊእኹም ክትከዱ ኢኹም ተባሂልና። ህጹጽ ክስታይ ነይሩ ሽዑ። ካብኣ እንዳበልና ኮለና፣ ማይ እንዳውዓና ኮለና 10 ማካይን መጻ ማለት እዩ። እዘን 10 ማካይን ከይተመገብና ኣብኡ ኮለና ደፊእና ነቲ ገዓት ተብተብ ተባሂሉ ተበጊስና ንዛራ ከድና ማለት እዩ። ዛራ ምስ ኣተና ሓደ ሰዓት ይኸውን ኮፍ ኢልና ማለት እዩ። ወታደራዊ ቤት ጽሕፈት ነይሩ። ብድሕሪኡ ግን ያላ ተባሂሉ ዝኾነ ይኹን ኣውቲስታ ኣብ መገዲ ጠጠው ከይብል፣ ዋላ ማኪና ተባላሽያ ተባሂላ ኣብ መገዲ ጠጠው ከይትብሉ ተባሂሎም፣ ከም እግርኹም እተው ስጋዕ ወጀባ ተባሂሎም። ካብኣ ተበጊስና ሙሉእ ለይቲ ክንከይድ ሓዲርና። ነፈርቲ ብለይቲ መጻ እድርብያልና። እተን ነፈርቲ ግን ናይ ለይቲ ስለ ዝኾና ንዮ ይደዓልብ ነይሩ። ብዝኾነ እተን ማካይን ፋሕፋሕ ኢለን፣ ፋሕፋሕ ኢለን ንሕና ወጀባ ኣቲና ማለት እዩ። በብሓደ ደርከባ ኣርኪበን፣ ተሰብራ ተሰይረን፣ ዝተረፋ ተሪፈን ኤነትረየን ነይረን። ምስ ኣተና ዳርጋ ነቲ ናይ መገዲ ናቕፋን መገዲ ናብ ደጀን ደራኽብ ንባዕሉ ዓምበርበር ደኽይድ ዳርጋ ተቆጻጺርዎ ጸላኢ ጸኒሕና። ኣብኡስ ዳርጋ ሰብ እውን ብዙሕ ኣይጸናሓናን። ካብዞም ፖለቲካዊ ቤት ጽሕፈት ናይ ደጀን ነቲ ቦታ ሒዞሞ ጸኒሖምና። ገለ ገለ ከቢድ ብረት ናይ ሓንቲ ሓይሊ ናይ ብርጌድ 44፣ ሓንቲ ሓይሊ ከዓ ተደይተጋጌ ብርጌድ 51 ኣብኡ ጸኒሐን ማለት እዩ። ሳልሳይ ክፍለ ሰራዊት ብምሉኡ ካዩ፣ ሳልሳይ ሶስተኛ ክፍለ ጦር ናይ ደርጊ ዳርጋ ነታ ጽርግያ ክቆጻጸርስ ናይ ኪሎ ሜትር ዳርጋ ኣትዩ እዩ። ካብኣ ኣብኡ ከይበጻሕና ኮለና ኣውሪዶምና፣ ወሪድና ብእግርና ቀጺልና ማለት እዩ። መዓት ነፈርትን መዓት ሄሊኮፕተራትን። ቅድሚኡ ግን ንሕና ሻድሻይ ወራር ከም ዝጀመረስ ኣይተረዳእናን ኣሎ። ቅድሚኡ ግን በተን ማካይን ክንከይድ ኮለና ኣብ ዒታሮ፣ ኣብታ ክሳድ ናይ ሕሽክብ ውግኣት ዝጸዓና ማካይን ረኺብናስ፣ ቧ፣ ሻድሻይ ወራር እንዳ ጀሚሩ ገለ መለ ገለ ኢልናስ ኣብኡ ትሒም ትሒም ኢሎም ይዛረቡ። ሓሊፍናዮ ማለት እዩ። ብድሕሪኡ ኣብኡ ወሪድና፣ ዳርጋ እቶም ኣብኡ ዝጸንሑና ተዳኺሞም እዮም ጸኒሖምና። ንሕና ንዓና ምስ ረኣዩ ተሓጒሶም፣ እታ ወጠደን መጺኣቶም። ካብኣ ተኳባኺብና፣ ጸላኢ ተተሓሒዝና፣ ነግራዕ ነጸጉዖ ማለት እዩ። ሓንቲ ወጠለን እያ፣ እሱ ኸዓ ዳርጋ ክፍለ ጦር ሙሉ እዩ። እናተኳባኾብና፣ ተኳባኾብና፣ ዳርጋ ንመንደዓት ገጽና ምስ ተጸጋዕና፣ ንዓና እውን ብዙሕ ክስታይ ኮይንና፣ እቲ ታሽሙ በዚሕና፣ ዳርጋ እናተታኸምና ከድና፣ ጎበስ ኣጸጊዕና ናብቲ ናይ መንደዓት ንናሮ ከነውርዶ ማለት እዩ። ኣብኡ ምስ ቀነና ሽዑ ኣብቲ ጎቦ ሒዝና ቀኒና፣ እሰን ንፍትና፣ ንሕና ንፍትን፣ ዳርጋ ጠጠው ኢልና ኣብኡ። ኣጋጣሚ ግን እዚ ኩነታት ናይ ባርካ ቀልጢፉ ስለ ዝተወደአ፣ ካብኡ ሓይልታት መጺአናና፣ እንዳ ክልተ 58 መጺኣና፣ እሳ ምስ መጽአና ብቐትሪ ግመ ነይሩ፣ ተተሓሒዝና፣ ብምሉኡ ህጁም ጌርና ንናሮ ገጽና ኣውሪድናዮ ማለት እዩ። ኣብታ ታባ መንደዓት፣ ኣብታ ዓባይ ምስ በጻሕኩ ኣነ ሽዑ ኣብኣ ውግእ ኣነ ነፋሪት ተሃርመኒ ማለት እዩ። ስለዚ ተተሓሒዝና ንናሮ ንወርድ፣ ጸላኢ ንናሮ ወርድ ማለት እዩ። ስጋዕ እዚ ሓደ ወርሒ ኸውን ፈኲሱ ነይሩ። ርእሰይ ተሃሪመ ነይረ። ድሕሪ ሓደ ወርሒ ቀልጢፈ ተመሊሰ። እቲ ኩነታት ከም ዘለዎ ጸኒሕኒ። እታ ቦጦለኒ ኸዓ ናቕፋ ጸኒሓትኒ፣ ተዳኺማ ናቕፋ ጸኒሓትኒ። ኣብኡ ተጸንቢርና ማለት እዩ። ካብኡ ናብ እንዳ 58 ኣቲና። እንዳ 58 እውን ተዳኺማ እያ ነይራ። እንዳ 58 ኣቲና፣ መሊስና መንደዓት መጺና፣ ንበዓል ቮሊቦል፣ ንበዓል ኩባንያ፣ ምስኦም ተኽሊጥ ጌርና፣ እቶም ታራ ተጋዳልቲ ዘበልና ምስ እንዳ 58 ኣቲና። ገለ ገለ ሓለፍቲ ከዓ ካብታ ናህና ነበሩ ከዓ ናብ እንዳ 73 ወሲዶሞም። ንሕና ምስኦም ተሓዊስና፣ ቦጦለኒ ሓደ ኣብዛ ናይ ወዲ ፍሩጅ ኣብኣ ትበጽሓኒ ማለት እዩ። ኣጋጣሚ እታ ቦታይ ንኩባንያ ኣቲና ማለት እዩ። ኩባንያ ኣቲና፣ ኣብ ኩባንያ ምስ ኣተና፣ ኣብኡ ዝነበረ ምርብራብ እቲ ሻድሻይ ወራር ብጣዕሚ ዘስካሕክሕ፣ ዘሰክፍ ክስታይ እዩ። ብጣዕሚ ሕማቕ እዩ ነይሩ። ኣጽዋር ናይ ጸላኢ ኣብቲ ጎልጎል ክትሪኦ ከለኻ፣ ዳርጋ ከምዚ ናይ ሕጂ ኣብዚ ናይ እስራኤል ዝንቀሳቐስኦ ዘለዋ ታንክታት ልክዕ ከምኡ ኢኻ ትርኢ ኣብቲ ጎልጎል። ድሮናን ገለን። ንሕና ከዓ ሓንቲ እዛ ካላሽን እያ ደላና። ብድሕሪት እውን ሓገዝ ጉልባብ ዝገብር ብረት የብልናን። ስለዚ ምስ 58 ምስ ተሓወስና ዋሕዲ እውን ነይርና። ንሕና ውሑዳት ኢና፣ ንሶም ውሑዳት እዮም ጸኒሖምና። ዳርጋ ብምሉኡ ተጋዳላይ ተወጊኡ እዩ ዘሎ፣ ኣብኒ እዩ ዘሎ። ኣነ እውን ዝገደፍክዎ ስጋዕ 700 ክኸውን ኣብ ዓምበርበብ እዩ ተወጊኡ ዘሎ። ሕጂ ምስ ኣተናዮም፣ ዋ፣ ኣንታ ንስኹም ጥራሕ ዲኹም ዳ ኢልናዮም፣ እወ። ንሕና እውን ንስኹም ጥራሕ፣ እሳቶም እውን ንስኹም ጥራሕ ዲኹም ዳ ኢሎምና፣ እወ ኢልናዮም። ዳርጋ ክልቴና ዝተዳኺምና ኢና ነርና። ግን እቲ ምርብራብ ቀጺሉ ኣብኡ ዳርጋ ወርሒ ጌርና ኣብዚ ናይ በዓል ኩባንያ፣ ካብኡ ሽዑ ንድሕሪት ወጺና ማለት እዩ። ንድሕሪት ወጺና፣ ብድሕሪኡ ነቲ ድፋዕ ናይ እንዳ ሓሙኽሽትን ናይ እንዳ ዓይኒ ቁርን ክሳዕ ሳልፈር ዘሎ ኣብኡ ተመዲብና ማለት እዩ። ኣብኡ ዝሓለፈ ስቓይ ዳርጋ ናብ ዓመት ገጹ እዩ። ስጋዕ ወርሒ 1 ካብ ሻድሻይ ወራርሲ ወርሒ 2 ጀሚሩ ስጋዕ ወርሒ 1 እዛ ቦጦለን 1 ናይ እንዳ 58 ኣብኡ ዝሓለፍናዮ ስቓይ መሪር ስቓይ ኢና ሓሊፍናዮ ብጣዕሚ። ብኡ እየ ከማን ቀጻሊ ዝዝክሮ፣ ክዝክሮ ከለኻ ዘስካሕክሕ እዩ። ማለት ለይቲ ኢኻ ትራኸብ እምበር ቀትሪ ዝበሃል ኣይትራኸብን ኢኻ። እቲ ድፋዕ ኣተሓሕዛ ሕማቕ እዩ ነይሩ። ውሽጢ እዩ ነይሩ ኩሉ ንኸምዚ ልቡ ዝሃበ ክስታይ እዩ ነይሩ። ካብ ደገ ከተምጽእ ከለኻ እውን ቀትሪ ኣይትኣቱን ኢኻ፣ ብለይቲ ኢኻ ትኣቱ። ኣብ ሳልፈር ኮይኑ ዝቆጻጸረና ሓደ ብረት ኣሎ፣ ስጋዕ ኩባንያ። ርእስኻ እውን ከምዚኣ ኢላ ብመንደቕ እንድሕር ወፅያ፣ ጨጉርኻ እንድሕር ሪኡ ቀጭሕርሙ ኣሎ። እዚ ስናይፐር ዝበሃል ሽዑ ይመፅእ ነይሩ። ኣብኣ ከለኻ እዩ ዝቆልበካ። ቀትሪ ሲ ምንቅስቃስ ዝበሃል የለን። ኣብ ትሕቲ ኣፈሙዝ ኢና ማለት እዩ፣ ኣብ ትሕቲ ጸላኢ ኢና። ለይቲ ወፂና ጥራሕ ኢና ንራኸብ። ለይቲ ወፂና ከዓ መግብናን ገለመለን ብቴኖ ኢና ንዕደል ነርና። ብቴኖ ናይ ሽንትና ቴኖ ናይ ማርገሪን፣ ናይ መግብና ከዓ ቴኖ ናይ ማርገሪን፣ ክልተ ናይ ማርገሪን እየን ነይረና። በብክልተ ከዓ ኣብቲ ድፋዕ ቀትሪ ኣብኡ ንውዕል ማለት እዩ። ምሸት ክኸውን ከሎ ሽዑ ብኔው ምግቢ መጽእ፣ ካብ ኔው ተፈትፊቱ እዩ ዝመጽእ ካብቲ ድሕሪት ምግብና። ሰቦ ቀትሪ ክውዕል ስለ ዘይክእል፣ ክኣቱ ስለ ዘይክእል፣ ካብኡ ተፈትፊቱ ምስ መጸ ተደሪርና፣ እተን እጃምና ሒዝና ናብተን ድፋዓትና ንኣቱ። ኣብኣ ሓዲርና፣ ኣብ ድፋዕ ሓዲርና መሊስና ኣብኣ ንውዕል። ሰዓት 5 ከዓ ማይናን ገለመለን ጌርና ኣብኣ መሊስና ንውዕል ማለት እዩ። ሕጂ ናይ ትክሰ ክዝክሮ ከለኻ ብጣዕሚ ዘስካሕክሕ እዩ። ማለት እቲ ናብራ ዝነበርናዮን እቲ ኩሉ ደብዳብ ዘሕለፍናዮ ብጣዕሚ ዘገርም እዩ። ኣብ ሓደ ቦታ 200 ሞርታር ኣብ ሓደ ሰከንድ ወይ ኣብ ደቃይቕ ይዓልብ ነይሩ። ቆፅሮ ከለኻ ግርም እዩ ዝብለካ። ስለዚ እቲ ዋላ እቲ ክስታይ እውን ዝጠቅም ድፋዕ ኣይነበሮን። ምኽንያቱ ብዙሕ ኣይኳዓትኒ፣ ከውሒ እዩ። ዋላ እንተኳዓትካ እውን ክልተ ባዴላ ሰለስተ ባዴላ ኣውፂኻ ኢኻ ትሓድር። ስለዚ ብጣዕሚ ፅንኩር ኩነታት እዩ ነይሩ ኣብዚ ናይ ትክሰ። በዚ ድሕሪ በዚ ዝበልኩኻ ምስቶም ምስ ተሓናፈፅና ናብኡ ድፋዕ ምስ ሓዝና ማለት እዩ። ካብ ሳልፈር ስጋዕ ኩባንያ ዘሎ ቦታ ስጋዕ እንዳ ሓሙኽሽቲ ኢና ሒዝና ነርና ንሕና። እቲ ኩባንያ ቅድሚኡ ስለ ዝነበርና ተቐይርና መፂና ኢና። ስጋዕ እንዳ ሓሙኽሽቲ ግን ሒዝና ነርና ንሕና። ስጋዕ እንዳ ሓሙኽሽቲ ከዓ ቦጦለና ሓደ እያ ትቆፃፀሮ ከም ድፋዕ። ኣብ ትሕቲ ፀላኢ ግን ፀላኢ ዝቆፃፀረና ነይሩ። ነቲ ፀላኢ ዝቆፃፀረና ዘሎ ልዕሊኡ ከዓ ናህና ከዓ ኣለዉ። ካብ ዝገርመካ እቲ ኣቃውማ እቲ ተሓሕዛ ድፋዕ ከም ገለ እዩ ነይሩ። እቲ ልዕሊ ብራኸ ዘለዎም ከዓ ተጋደልቲ ከዓ ነይሮም እሞ። ልዕሊ እቲ በየናይ ወገን ነይሮም ማለት እዩ? ፀላኢ ዝቆፃፀረና ከመይ ይመስለካ? እቲ ድፋዕ፣ ሳልፈር እያ እታ ቀንዲ እታ ሽሙ ነይራ። ሳልፈር ሕጂ ኣብ ከምዚ ኢላ ምስ ተረተር ምስ ደየበ ፀላኢ ኣብዚ ንሱ ኣሎ። ኣብዚኣ ከዓ ናህና ኣለዉ። እዚ ከዓ ኩሉ ከዓ ንሕና ኣለና ማለት ስጋዕ እዚ ሓሙኽሽቲ። እዚ ሕጂ ዝቆፃፀረና። ኣብዚ ብራውን ኣሎ፣ ደሽካ ኣሎ፣ ቢተን ኣሎ፣ ኣርብጅ ኣሎ፣ ኩሉ እዩ ሒዙ። ጉዱስ ኢና ንብሎ ነርና ሽዑ። ምኽንያቱ ተገዲሱ ሰብ ዝበሃል ኣየንቀሳቕስን እዩ። ተገዲሱ እዩ ድርእየካ፣ እንድሕር ደኣ ሓንሳእ ጌጋ ፈጺምካ ኣኺልካ እዩ። ብቆጭሕርሙ ገይሩ ጠረብ እዩ ዘብለካ። ሕጂ ንሕና እውን ካብኡ እናተማሃርና እናተመኮርና፣ ብዙሕ ምንቅስቃስ ኣይንገብርን ኢና። እቲ ለይቲ ግን ሰዓታት ገሚቱ ጸላኢ ክንኣቱን ክንወጽእን ማይ ክንወርድን ምዃንና ስለ ዝፈልጥ ጻዕቂ ደብዳባት እዩ ዝገብር ነይሩ። ሞርታር 200 ዝኣክል፣ 200 ኣብ ሓደ ሰከንዲ፣ ኣብ ሰከንድታት ኣብ ሓደ ቦታ ኣብ በዓል ሓሙኽሽቲ ኣብ በዓል ዓይኒ ቁሪ ይዓልብ ነይሩ። ስለዚ ኣብኡ ኣብቲ ቦታ ቃሬዛ ተዳልዩ እዩ ዝሓድር። መን እዩ ዝስዋእ ሎሚ ምሸት፣ መን እዩ ዝውጋእ? ናይ ግድን ውጉእ ወይ ስዋእ ኣለካ። ምሸት ምሸት ስጋዕ በቲ ጥሪ። በቲ ናይ ሞርታር ማለት እዩ። በታ ናይ ሞርታር ማለት እዩ። ሕጂ በረኸት ኣብኣ ጠቒስካያ ዘለኻ ምናልባት ዘስካሕክሕ እቲ ቃል ገላፂ ከይከውን ይኽእል እዩ። ነቲ ዝነበረ ኩነታት እዚ ክገልፆ ኣይክእልን እዩ። ዝያዳ ስፍሕ ተትብለለይ ንዓይ ባህ ምበለኒ። እቲ ፅንኩርነት፣ ንኣብነት ሓንቲ እንታይ ጠቒስካ ኣለኻ? ናይ መግብኹም ሓንቲ ቴኖ፣ ሽንቲ ትሸኑላ እውን ሓንቲ ቴኖ። እወ። ኣብዚኣ ሕጂ እንታይ እያ? ዋላ ክትሸኑ እውን ኣይትኽእሉን ነርኩም ማለት እዩ። እቲ ስናይፐር ሒዙ ዝነበረስ ኣየንቀሳቕሰካን እዩ ትብል ኣለኻ። ኣብኡ እስከ ንገረና፣ ትምረት ከመይ ኢሉ ይውዕል እቲ ተጋዳላይ? ካብ ድፋዕ ኣይትወፅን ኢኻ። ተፈጥሮ ኣሎ፣ ሽንቲ ክመፀካ ይኽእል ከም ዝትብሎ ዘለኻ። እስከ ደቂ ተባዕትዮን ደቂ ኣንስትዮን ተጋደልቲ ኢኹም ዘለኹም፣ እቲ ህይወት ንገረኒ። ንባዕሉ እውን እቲ ግዱስ ትብሎ ዘለኻ ክትኩስ ከሎ ከዓ ሰብ ክቆልብ እዩ። ኣብ ከምኡ ከዓ ዝስውእኹም ኣለዉ። ምስ ክህረም ከሎ ትስውእ እውን ንምውፃእ ኣሎ፣ ወይ ክውጋእ ከሎ ከም ዝትብሎ ዘለኻ ቃሬዛ ከተውፅኦ ኣለካ። እስከ ከመይ ነይሩ ትምረቱ በታ ዝነበርካያ ክሳብ እቲ ነቲ ፀላኢ ተፍርስዎ ማለት እዩ? እወ፣ እቲ ምረቱ ሲ፣ እቲ ዝብለካ ዘለኹ፣ እቲ ናብራና ከም ዝብለካ ዘለኹ እዩ። ሕሉፍ ሓሊፉስ ሓንቲ ክነግረካ፣ እዛ ናይ ሽንቲ ታኒካ ትብል፣ ምሳይ ዝውዕል ነይሩ ሓደ መድፋዕጂ ዕቑባ ይብልዎ፣ ሕጂ ከማን ሰንኪሉስ ኣብዚ ዓዲ መንሽሙ እዩ ዘሎ፣ እዚ ወክድባ። ዓይኒ መስርዕ ኢና ንብሎ። ቀጻሊ ብሓንሳእ ንውዕል። እቲ ናይ ማርጌሪን እቲ ናይ ሽንቲ እንታ ናይ መግብናን ሓዋዊሰ እያ። እታ ናይ ሽንትስ መግቢ ጌርና ኣላ። ገላቢጥኩመን? ገላቢጥና እየን። ሕብረን ሓደ ስለ ዝኾነ ማለት እዩ። እወ፣ እታ ናይ ማይን እታ ናይ ሽንትንሲ ሓዊሰ እያ። ሕጂ እታ ናይ ሽንቲ መግቢ ጌርና ኣላ ማለት እዩ። መግቢ ትስጉዶ ካ ኢኻ ከምዚ ጌርካ። እታ ናይ ማርገሪን። ሕጂ ተረኣኻ እታ ናይ ንሸነላ ታኒካ ኮይና። ኣታ ዓይኒ መስርዕ እንታይ ደኣ እዚኣ ደኣ ከምዚ እንድያ ኮይና። ደሓን መማእኸሉ ጥራሕ ንብላዕዮ እናበልና፣ መማእኸሉ፣ መማእኸሉ እናበላዕናዮ ከድና። ደሓር ግን እንዳተንከፍናዮ ከድና። ዋላ ሓንቲ ኣብቲ ግዜ እቲ ሲ፣ ብዙሕ ጭጫ ይብለካኒ፣ ናይ ሽንቲ ኮይኑ፣ ናይ ገለ ኮይኑ ኢልካስ ትስከፈሉ ነገር ኣይነበረን። ግን ብማእኸላ ጀሚርናያ፣ ዳርጋ ኩላ ኢና በሊዕናያ። እታ ናይ ክስታይ ሽንቲ። ኣብኡ ኮላስ ኩላ ኢና በሊዕናያ ማለት እዩ። እቲ ምረት ግን ከምዚ ዝበልካዮ፣ ምሸት ምሸት ሰብ ይውጋእካ፣ ምሸት ምሸት ሰብ ትቐብር። ዕረፍቲ ይብሉን፣ ደብዳብ ዕረፍቲ ይብሉን። እቲ ናይ ጠያይት ብዝሒ ምስቲ ደብዳብ ዕረፍቲ ይብሉን። ፍጹም፣ ካብ ስውእን ካብ ውጉእን ሲ ኣይትዕርፍን ኢኻ። ምሸት ምሸት ውግኣት ሒዝካ ትኸይድ፣ ምሸት ምሸት ስውእ ትቐብር። ሕሉፍ ሓሊፉ፣ ኣብ ቀትሪ ገለ ዝሃረሞም ከምዚ ከም ገለ ኢሎም ወፂኦም ካብቲ ክሳይ ዝሃረሞም ንዕኦም ንክትስሕብ ወይ ከዓ ንዕኦም ነቶም ውግኣት ንኸተምፅእ እውን ንዓኻ እውን ብዙሕ ኣብ ሪስክ ኣቲኻ እውን ትውጋእ ትስዋእ ማለት እዩ። ስጋዕ ከምዚ ፍጻሜታት እዩ ነይሩ። ስለዚ፣ እቲ ሞት፣ እቲ መስዋእትስ ዘየቋርፅ መስዋእቲ እዩ ነይሩ። ሕጂ ብኣ ክመጽእ ሓደ እቲ ስናይፐር የሸግረኩም ነይሩ፣ ዋላ ካልኦት እውን። እቲ ለይቲ ከዓ ሞርታር ኣሎ፣ ዕረፍቲ ሂበኩም ነይሩ ጸላኢ። ከምዚ ትብሎ ዘለኻ ከዓ ምንቅስቃስ ክህሉ እዩ፣ ዋላ ኣብ ቀትሪ፣ እወ። ዋላ ለይቲ ከዓ ብዓብዩ ማለት እዩ። ምክንያቱ መግብኹም ከተምፅኡ ዲኹም፣ ማይኩም ክትወርዱ ዲኹም፣ ምንቅስቃስ ክህሉ እዩ ብለይቲ። እዚ ከዓ ብሞርታር ከዓ ጸላኢ ክሃርመኩም ኣሎ። ስለዚ ገምጋም ወሲዱ እዩ ትኩስ ዘሎ ኣብ መንዕለብ እወ። ብዘየገድስ እቲ ርሕቐት ገምጋም ወሲዱ ይሃርም ኣሎ ማለት እዩ። ኣብዚ ሕጂ ዝስውኡ ብጾት ኣለዉ። ኣብዚ ክትዝክረለይ ይደሊ። ብስናይፐር ተሃርሙ እውን ንምድሓኖም እውን ካልኦት ክስውኡ ይኽእሉ እዮም እሞ ኣብዚ እውን ተዘክሮኻ ከተሐድስ ምስኡ ተሓሒዝካ ከዓ እቲ ጸላኢ ክእለ ኣለዎ ኣብ መወዳእታ። ንክንደይ እዋን ኢኹም ጸኒሕኩም? ኣብ መወዳእታ ኸ ነቲ በዓል ስናይፐር ይኹን እቲ ብድሕሪኡ ዘሎ ብጎኑ በዓል ሞርታር ብምሉእ እቲ ግንባር ክፈርስ ከሎ ድዩ ፈሪሱ ወይሲ ፍሉይ ብልሓት ተፈጢሩ እዩ? ነዚአን እስከ መልሰለይ። እወ፣ ሕጂ እቲ ከም ዝበልካዮ እንድዩ። እቲ ናይ ምረት ናይ ትኽሳይ ዝብለካ ዘለኹ፣ እዛ ናይ ሳልፈር ሕጂ ዝብለካ ዘለኹ፣ ኣብ ልዕሊኦም ናህና ነይሮም። ቡምባ ኣይትኮ ተብለሉ ኢኻ። ትድርበየሉ እኮ ኢኻ። ኣይበፅሖን እዩ ግን። ኣኻውሕ እዩ። መዓት ዓረ እዩ። ኣኻውሕ እዩ። በዚኣ እውን፣ እታ ሳልፈር እውን በዚኣ ዳሃርሞ ቢተን ኣሎ። እሱ እንድሕር ጀሚሩ ከዓ፣ ናህና ዘራይ ከዓ፣ ነተን ኣብ ምሳና ዘለዋ፣ ኣብ ቅድሜና ዘለዋ ናይ 100 ሜትሮ፣ ንዐአን እውን ዶሽካ ዳህርም ኣሎ። ካብኡ ኣሰኪፍዎን እዩ። ስጋዕ ነፋሪት እየን ዝፅዋዓሉ ነይረን። ታንኪ ንኩባንያ ተጠውያ፣ ብተኸተኽ ምህራም ሲኢናቶሲ፣ ከምዚ ኢላ ብኩባንያ ኣብ እግሪ ድፋዕ ናህና ተፀጊዓ፣ ፈቲናትሉ እያ ነዚ ዝብለካ ዘለኹ። ንሕና እውን ዘራይ ነይርና እዩ፣ ዶሽካን ቢተን ማለት እዩ። እዚ ወዲ ጎበዛይ ሚካኤለ ዝበሃል እዩ ነይሩ፣ እዚ ሓው ሚካኤለ እዩ ድሕዞ ነይሩ ሽዑ ካባና ከይተቐየረ ማለት እዩ። ንዕኡ እውን ነዚ ዝብለካ ዘለኹ ቅዱስ እውን ቢተን እውን እትወሉ እዩ ነይሩ፣ ግን ዓረ እዩ ነይሩ፣ ኣይረኽቦን እዩ ነይሩ፣ ኣይርከብን እዩ ፍፁም። ብጣዕሚ እቲ ኣኻውሕ ከቢድ እዩ ነይሩ። ስለዚ እቲ ድፋዕ ከምኡ እንዳቐፀለ ከሎ ሕጂ ኣብኡ ዝተሰውኡ ዘይርስዓ ጓል ሕጂ ገነት ጃፑ ትበሃል ነይራ ምሳና፣ ካብ ብርጌድ 44 ዝመፀት እያ። ኣባን ቁሩብ እያ መንደቕ ርእሳስ ቅልቅል ኢላ ኣብኣ ከላ፣ ቁሩብ እያ ፀላም ርእዩስ ቅልቅል ምስ በለሲ ኣብኣ ከላ ሃሪምዋ ማለት እዩ። ዓጥልያን ዝበሃል ነይርና፣ ኣብ ሰብኣይ መራሕ መስርዕና ሓደ መድሃኒ ኣለም ዝበሃል ነይሩ። እቲ ሽሙ እኳ ይዝክሮን እየ፣ ብሳጓ ይፅዋዕ። ቀይሕ ፅቡቅ ጨሓምኒ መድሃኒ ኣለም ኢና ንብሎ ነርና። ምኩሕ ዓይነት እዩ። እንታይ ሽንቲ ተወጢጣ ኣነ ኣብዚ ክሸይን ኣይክእልን ኣብዚ፣ ኣብቲ ናይ ድፋዕ ደይኮነስ ሓሙሽተ ሽዱሽተ ትውዕለሉ ኣሎ። ከይደ ክሸይን ኣብዚ ዝገበረ ግበር ብለና። እታ ትሕቲኡ ኢና ኸ ዘለና። እንዳ ሓሙሽተ እያ ትበሃል። ኣንታ ንዓ በጃኻ ኢልናዮ፣ ኣብኡ ከሎ ሙሉቕ ኢሉ ከይዱ ክምለስ ከሎ ኣብኣ ከሎ ጠረብ ኣቢልዎ። ንዕኡ ከነውፅእ፣ ንዕኡ ክንጎትት፣ ኣይ ትንፋሱ ይሓለፈን ነይሩ። ዝወረደና ጥይት ጉደፎ። ኣብ መወዳእታ ሓደ ነይሩ፣ ሽሙ እኳ ኣይፈለጥኮን ረሲዐ ኣለኹ። ጎቲቱ ኣምፂዎ፣ ኢዱ ግን ተሃሪሙሱ። ስጋዕ ከምዚ እዩ ነይሩ እቲ ኩነታት ማለት እዩ። ስለዚ ሲ ናይ ብሓቂ ናይ ትግሰ ዋላ እቲ ሓይሊ ንሓይሊ እውን ዝተፋለጥና ደሓር ኢና ተፋሊጥና እምበር ኣይንፋለጥ ኢና ነርና፣ ኣይንራኸብ ኢና። ሓይሊ ንሓይሊስ ኣይትራኸብ እያ ነይራ በፍፁም። እቲ ለይቲ ብሓንሳእ ትኸይድ ንምግብና ኣርባዕተ ሰብ ድዮም ገለ ዝኸዱ ኣለዉ ካብቲ ሓይሊ ድወፁ ናብቲ ምግብና ናይ ትግሰ ከይዶም ኣብኡ ውዒሎም እዮም እተን ክሳይ ቦጅብጆመን ፈትፊቶመን ድመፁ ኣብ ገረወኛ ማለት እዩ እንዳፀቆጡ። ሕጂ ኩልኻ ቦጠሎኒ ሙሉእ ኣብ ሓንቲ እንዲኻ ክሳድ ኣላ ኣብኣ ትእከብ ማለት እዩ። ኣብታ ክሳድ ተኣኪብካ ዓይኒ ክትሕዘልካ ኢኻ ትፅበ። ዓይኒ ክትሕዘልካ ትፅበ። ዓይኒ ሕዝ መሰበለት ኩልኻ ነንሓይልኻ ትኸይድ ማለት እዩ። ኣብኡ ሓደ ዝጠቕመና ዝነበረ ዓረ፣ እዚ እቲ ኣኻውሕ ዳርጋ ከምዚ ዓረ ዓይነት እዩ ነይሩ። ቁሩብ ደብዳብ ክብርታዓና ከሎ ነቲ ክስታይ ኣውርድ ኣቢልና ኣብኡ ንዕቅል ነርና። ስለዚ ጸላኢ ኸኣ እቲ መንገድና ስለ ዝፈለጦ፣ እቲ ሰዓታትና እውን ስለ ዝፈልጦ ብግምት ኣብኡ ከሎ እዩ ክሳይ ትገብር ትሰዶ ነቲ ናይ 76 ይኹን ናይ ከቢድ ብረት ናይ ሞርታራት ማለት እዩ። እዛ ናይ ማይ ዝብለካ እውን ሓንቲ ሩባ እያ ነይራ። ማይ እውን ሽግር እዩ ነይሩ፣ ብጣዕሚ ሽግር። ካብታ ሓንቲ ሩባ ሪጋ ጌርካ ኩልኻ ኣብኣ ተኣኪብካ ቦጠሎኒ ሙሉእ በስቃጥላ ኢኻ ትቐድሕ ጨቓቕ ትብል። ብታኒካ ከማን ኣይትእቱን እያ። በስቃጥላ ቀዲሕካ እታ ሩባ ሕጂ ንኸደላ ቃልዕ ስለ ዝኾነት ንጸላኢ ኩሉ ግዜ ድፍትሻ ብዶሽካ ገይሩ። ሕጂ እንታይ ጌርና ኣብቲ ማእኸል ማእኸል ድፋዓት ንገብር ማለት እዩ። ሕጂ እቲ ተኹሲ ክፅዕቕ ከሎ እንታይ ንገብር ማለት እዩ? ኣብኡ ኮፍ ንብል ማለት እዩ፣ ነዝሕሎ ማለት እዩ። እንድሕር ዝሕል ኢሉ ከዓ ተሲና ማይና ሒዝና ንኸይድ። እቲ ጀሪካናት ገለገለ ነኩል ነይሩ ማለት እዩ። ሕጂ ስጋዕ ከምዚ ነይሩ እቲ ናይ ትክሰ ስቓይ። ኣብታ ማይ ትሰትዩ ኢላ የርክበላ ድዩ ጸላኢ? ፈልጣ ድዩ? የርክበላ እዩ። እታ ክስታይ ግን ክውል ኢላ እያ። እታ መገዲ ግን ኣብኣ ከላ ጻዕዳ ሕጻ ከምዚ ናይ ኣልጌን ከምኣ እያ፣ ከምዚኣ እያ ናብ ጸላኢ ሕጻ እያ ኩላ። ብቐትሪ ክሰግራ ኣይትኽእልን ኢኻ። ነዋሕ እያ ኸዓ። ናይ እታ ደኸሽፋ ጥራሕሲ ዳርጋ 200 ሜትሮ ትኸውን እያ። እታ ማይ ግን ክውል ኢላ እያ። ከቢድ ብረት ግን ሰደልና እዩ። እቲ ከቢድ ብረት ግን ኣብቲ መንደቕ፣ ኣብቲ ናይ ሩባ ጎቦ ኣሎ፣ ዓረታት ኣሎ፣ ጽግዕ ኢልና ነሕልፎ። ኣብታ ማይ እንድሕር በጺሕና ደሓን ኢና። ሕጂ ናይ ማይ ጸገም ከ ኣዝዩ ጸገም እዩ ነይሩ። ሕጂ ከም ብመቑነን እዩ ዝዕደለካ ሽዑ ብክስታይ ጌርካ በዚ ናይ ስቃጥላ ዓቂካ ነፍሲ ወከፍ ትህቦ። ዋላ ጸባ ነይሩ፣ ጸባ ገለገለ ጸባ መጸና ነይሩ። መበጽበጺ ከማን ንስእን ገለገለ ማይ ሕሸኒ ዝብሉ ነይሮም። ኮሚታት ነይሩ። ሕጂ እቲ ናብራ ኣዝዩ ከቢድ፣ ዕርቃን ከይተረፈ ነይሩ። ዕርቃን ሕጂ ብጣዕሚ ዕርቃን። ሕጂ ኣነ ብጣዕሚ ሽዑ ዓሪቐ እየ ነይረ። ኣብ መን ኢኻ ትብሎ፣ ኣብ 44 ከለኹ፣ ስረ ዓሪቐ ስለ ዝነበርኩ ቴንዳ እዮም ሰፍዮምለይ። ቴንዳ መንጸፍ ነይራስ ነታ ቴንዳ ቸኩቤራ ዝበሃል ተሰፊለይ ኣብዚኣ ትበጽሕ። እታ ቴንዳ ኸዓ ስጋዕ ሻድሻይ ወራር ኣሕሊፋትኒ። ድሕሪ ሻድሻይ ወራር እውን ሓንቲ ክዳን ነይራሃኒ። እታ ክዳን ተቐዳዲዳ ተማናኒሃ ከይዳ። እዛ ድብለካ ዘለኹ ቴንዳ ግን ብርስሓት ዝኣክል ከምዚ ተሰባቢራ። ተሰባቢራ ኣብኡ ኮላ። ቆርቢዓ ማለት። ቆርቢዓስ ከይዳ። ሕጂ ኣብዚ ሒዝና ከለና ድፋዕ እውን ናይ ክዳን ፀገም ነይሩ፣ ዕርቃን ነይሩ፣ ናይ ሳእኒ ፀገም ነይሩ። ደሓር ግን ማለት ሲ ዘይተቐብሩ ሬሳታት ነይሮም። ሕጂ ቁሩብ ክተዛረበሉ ከማን ኣሰክመካ እንዲ። ካብኡ ኸድና ጃኬታት ገለ ክሳይ ሳእኖም ዝወፀ በቲ ሳእኖም ክሳይ ጌርና ርኢና፣ ጃኬታትን ገለመለን ጌርና ኣውፂና። ዳርጋ ምስ ሬሳስ ተሓዋዊሱስ ክስታይ ኮይኑ እዩ፣ ጨኒ እዩ። ናይ ፀላኢ ድዩ? ናይ ፀላኢ። ኣውፂና ኣብ ሩባ፣ ኣብ ላዕሊ ሩባ፣ ኣብ ዕንጉለን ገለመለን ኣላሊኽና ኣፅሪና ናብ ቦታና ወሲድና። በዓል ሙሉ ዝበሃላ ነይረን ቀዲደን ነቲ ስረ ንኩሉ ሰፌን ዓቂናና፣ ዋሕለታት እየን ነይረን፣ ሓፂር ስረ ገይረን ሂበናና ማለት እዩ። እቲ ማክያ ግን ኣይከደን። ካብ ዝገርመካ እታ ጨና ስጋዕ ሎም እያ ዝዝከረኒ። እቲ ናይ ደም ናይ እቲ ገለ። ናይ ፀላኢ ማለት እዋ። ምስኡ ዳርጋ 2 ወርሒ 3 ወርሒ ዝገበረ እዩ። ምስቲ ሬሳ። ምስቲ ሬሳ። እታ ጨና ስጋዕ ሎም እያ። ኣነ ካብ ክስታይ ካብ ሓንጎለይ እዚ ትጨንወካ ኣላ ስጋዕ ሕጂ። ስጋዕ ሕጂ እያ ትጨንወኒ። ኣይርስዓን እየ። ጌርናዮ፣ ሰፌናልና ጌርናዮ፣ ብዕንጉለ ጌርና ሓፂብና ገለን፣ እቲ ማክያ ግን ኣይከደን። በዚ እንዳቐፀልና ደሓር ግን እዚ ሚላኖ ዝበሃል መፂኡ ናቕፋ ምስ ደየብና ርሂና ማለት እዩ ክዳን። እስከ ናብታ ትክሰስ ዝነበርካያ ክንመፅእ ኢና። ፅንኩር ነይሩ፣ እዛ ዝነበርኩማ ተሓላሎ እዩ ነይሩ። ደብዳባት እውን ነይሩ። ብርሑቕ ደብዳብ ኣሎ ናይ ከቢድ ብረት፣ ከም ዝበልካዮ ከዓ ናይ ቀረባ ደብዳብ ከዓ ናይ ሞርታራት፣ ናይ ዝተፈላለየ ቢቴን ናይ ገለ ከዓ ነይርኩም እዩ። ምንቅስቃስኩም ከዓ ፀላኢ ኩላ ፈሊጥዋ እዩ ማለት እዩ። ኣበይ ኣበይ ትኣትዉ ንስኹም እውን ከምኡ ትሕልዎ። ከምቲ ዝበልካዮ ከዓ ነናትኩም ዝራይ ከዓ ኣለውኹም። ከመይ ፈረሰ ሽዑ? ከመይ ተበድሀ? ብምሉእ እቲ ግንባር ድዩ ፈሪሱ ወይስ ከፊላዊ ድዩ? እስከ ንገረና። ሕጂ ኣብኡ ዳርጋ እቲ ዝድብለካ ዘለኹ ሓደ መዓልቲ እዚ ደብዳብ ምስ በርትዐ ዳርጋ 200 ክኸውን እዩ ዝዘንበና። ሓንሳእ ኳሕ ክተኢልና ከዓ ምስ ድባዴላን ገለመለን ጭልጭል ዳርጋ ምስ ከምኡ ሓበሬታ ገይረን ሰዳልና። ዋላ ኣብ ድፋዕ ኣቲና ከለና ኣቋሪፆሞ ከይብሉና ነቲ ባዴላ ጭውጭው ኢና ነብሎ ኣብ መንደቕ ክሳይ ንገብሮ። ሕጂ ኣብኣ ክነግረካ ክልተ ግዜ ተወጊአ ነይረ በኣ። ሓንሳእ በዚ ሞርታር እታ በጀካ እታ ናይ ሻድሻይ ወራር እታ ባት ተወግኣ ኩላ ድፋዕ ሒዝና ከለና ሞርታር በርቲዑ ዳርጋ እቲ ደብዳብ ጠጠው ኣይበለን። እስራኤል ዝበሃል ነይሩ ምሳና ቅድም፣ ሕጂ እኳ ተሰዊኡ ብዚ ምስ ኣተወ ዋርድያ እዩ ነይሩ እሱ። ኣነ ከዓ ደቂ ሰብ ትሕቲኡ ማለት እዩ። እተን ዝሃደምናየን ህድሞታት ጠፈንቕ እየን። ዳርጋ እቲ ገረብ ናይ ትግሰ ኣይርከብ ነይሩ ወይ ካብ ኒዮ ከተምፅኦ ተዘይኮንካ ኣይጥዕምን እዩ፣ ኣፃድፍ እዩ። እቲ ድኩዓትናዮ እውን ብዙሕ ድኩዓት ክስታይ ኣይነበረን። ሕጂ ኣነ ክትስኣሉ ኣለኒ ደብዳብ ምስ በርትዐ ቁሩብ ነብሱ እትው ከብሎ ክሳዱ ጥራሕ እዩ ኣውፂኡ ክሳይ ዝኸውን። ጠያይቲ እውን ምስኡ ሕውስዋስ ኣሎ። ሕጂ እዋ ኣታ ምሃብ ምሃብ ውስ ሕቆኻ ሃባ ኢልኒ። የማን ፀጋም እዩ ዝወድቕ። ሓቅኻ ኢለ ጥውይ ክብል ከለኹ ሕቆይ ልምፅ ተብለኒ ማለት እዩ እታ ሞርታር። ብድሕሪኡ እውን ሓውየ ምስ ተመለስኩ እውን ብድሕረይ እንዳሓለኹ ከለኹ ካብ ቅዱስ ዝወረደ ኣርብጂ ኣብ ድሕረይ ዓሪቡ ኣብዚ ድሕረይ ለሚፅኒ ተወጊአ ከይደ። ሕጂ ኣብ ከምዚኣ ኩነታት ኣነ ሕክምና ከለኹ ዳርጋ ድፋዓት ከፍርሱ ጀሚሮም ናና ምቅያር ክገብሩ ደልዮም። ምክንያቱ ኣይዋፅን እዩ። እቲ ክስታይ እንዳወዳእልኩም በብሓደስ ወዲኡ እቲ ስቃይ በዚሑ። ሕጂ ድሕሪኡ ኣሎ ምስ ሳርፈር ዝመዓራረ፣ ልክዕ ምስ ታባ ዝመዓራረ ምስኡ ስትራተጂ ሓንፂፆም ልክዕ ምስ ኩባንያ ኣላጊቦም ነቲ ናይ ትግሰ ድፋዕና ነበረ ቁሩብ ሓደ 2 ኪሎ ሜተር ድዩ ኪሎ ሜተር ኸውን ንድሕሪት ከም ድምለስ ገይሮሞ። ሕጂ እዛ ዝተወጋእኽዎ ኣነ እቲ ጉንዲ እቲ ናይ ድፍዓት ንድሕሪት እንዳውፀናዮ ከለና እናጀመርዎ ከለዉ ተወጊአ። ኣብኣ ከለኹ ሽዑ እታ ሕክምና ከለኹ ንድሕሪት ወፂኦም ፀኒሖምኒ ሓውየ መፅኦም ማለት እዩ። በኣ ሓውየ ምስ መፃኽዎም ኣብኡ ኣኼባ ተገይርልና። ተቀያይሩ ድፍዓት ፀኒሕካ ደፊኦሞ ንፀላኢ ማለት እዩ። ገዲፎሞ ንሃና። ገዲፎሞ። ቀይሮሞ ብመደብ እዩ። ፀላኢ ቀሪብዎ ማለት እዩ። ፀላኢ ሲ ኣይሓዞን ነይሩ ግን ደሓር ግን ቁሩብ ቀሪብዎ ማለት እዩ። ናብ ተፀጊዑ ናባና ማለት እዩ። ናና ከዓ እቲ ድፋዕ ኣመሓይሾም ማለት እዩ። መውዓሊኻ ሓይሊ ብሓንሳእ ትውዕል፣ ጋንታ ብሓንሳእ ትውዕል፣ ብሓንሳእ ትራኸብ ማለት እዩ። ንእሽተይ ናፅነት ሲ ረኺብኩም። ናፅነት ሲ ረኺብና። ገዛእ ቦታ ኮይኑ። ሕጂ እዚ መን እያ ትሰርሖ ነይራ? እንዳ ክልተ እያ ትሰርሖ ነይራ እቲ ድፋዕ ኣብ ድሕሬና። ንሕና ድፋዕ ሒዝና ከለና እንዳ ክልተ። ገለ ገለ ኣገዳሲ ገረባት ከዓ ቀረባ ስለ ዝኾነ ካብቲ ድፋዕ ክነውፅእ ጀሚርና ነርና። ፀላኢ ግን ኣይፈለጦን ነይሩ። ከነፍርስ ጀሚርና ነርና። ሕጂ እናፈረሰ ከሎ ንድሕሪት ሽዑ ተወጊአ ኣነ። ሽዑ ተወጊአ ኣብዚ ናይ ኣግራዕ ከይደ እቲ ድፋዕ ወዲኦም ጸኒሖምኒ። ዳርጋ ናይ ሓደ መዓልቲ ምስ መጹ ንድሕሪት መሰንሳሕቡ ማለት እዩ። ምስ ተመዓራረየ እቲ ድፋዕ መጺአ ኣነ ተሓዊሰዮም ማለት እዩ። ሕጂ ኣብኣ ስዋ ተገይርልና፣ ኣኼባ ተገይርልና፣ ወዲ ፍላንሳይ ኣኼባ ገይርልና፣ ሻድሻይ ወራር ናይ ቦጦሎኒ ሓደ ሕጂ ኣብ ሰዓት እዚ ፈሺሉ ክብለና ከሎ ዝከረኒ። ካብኡ ናቕፋ ደይብና ንሕና ማለት እዩ፣ ክንዕርፍ ተባሂሉ። ነቲ ወራር ድዩ ብምሉእ ፈሺሉ ኢልዎ ዋላ ነታ ነታ ናህና ነበረት ስቓይ ማለት እዩ። ካብተን ክልተ ቦጦሎንስ ንሕና ኢና ዝኸፋእና ነርና። ሰን ካብ ሳልፈር ንላዕሊ እዚ ቀዳማይ ተኸድናዮ ትፈልጦ ተኾንካ፣ ተርኢኻ ተኾንካ፣ ኣብኢታት እየን ነይረን። እንዳ ሓሽሽ ንሶም እዮም ነይሮም። ዋላ እቲ ደብዳበ ምን ካልእ እንተነበሮም፣ ኣብቲ ምውዓልን ኣብቲ ንጥፈታት ማሕበራዊ ክስታይሲ ደሓን እዮም ነይሮም። ካባና እውን እንዳ 51 ነይሮም፣ ካብታ ናይ ሓሙኽሽቲ ንኔ እውን እንዳ 51 ነይሮም፣ እሶም እውን ዳርጋ ከማና እዮም። እቲ ናብራ ስጋዕ ቮሊቦል ማለት እዩ። ናይዛ እንዳ ሓሙኽሽቲ ዝብለካ ዘለኹ ዳርጋ ከም ሽማ ናብ ሓሙኽሽቲ እያ ተቐይራ ማለት እዩ። ብቦጦሎኒ 13 ነይራ ታሳ፣ ኣብ ማእኸልና ቦጦሎኒ 12 ነይራ፣ ንሕና ከዓ ናብ ሳልፈር ፅግዕ ኢልና እንዳ ዓይኑ ቁር ትበሃል፣ እንዳ ሓሙሽተ ትበሃል፣ ኣብኣ ነርና፣ ኣብታ ትሕቲ ጉዱስ ዝበሃል ማለት እዩ። ብዝኾነ ናፅነት ረኺብና፣ ኣብኣ እታ እንዳ ክልተ ሒዞማ ማለት እዩ። ንሕና ናቕፋ ደይብና፣ ኣብዚ ዝረኣናዮ ድፋዓት ልክዕ ኣብኡ በፂሕና ማለት እዩ። ልክዕ ኣብ ከተማ ከም እንዳኣተና ማለት እዩ። ካብኣ ናብኣ ኮላሲ? ካብኣ ናብኣ ኮላሲ? ዝሓሸት ኮላ። እወ፣ ካብ እመትሲ መስተርሆት ኣላታ። መስተርሆት ኣላታ። ኣብኣሲ ንእዝንኻ ስማዕ እዩ፣ ዋላ ኣብቲ ጁባ ምስ ኣተና እቲ ደብዳብ ኩሉ ንእዝንኻ ስማዕ እዩ። ክልተ ቀን ኣይዕረፍናን። ክልተ ሰሙን ኣይዕረፍናን። ተኹስን ህጁምን ጀሚርና ኣብኡ። ካብ ዝገርመካ፣ እቲ ንዓና ቀይሮም ንድሕሪት ዝወፅሉ እንዳ ክልተ ሰላም ኮይኑ፣ ተኹሲ ይብሉ፣ ገለ ይብሉ። ዝሓሸ ኮይኑ። ዝሓሸ ኮይኑ። ኣብቲ ናትኩም ከዓ ፀንኪሩ መሊሱ። መሊሱ ፀንኪሩ። ሕጂ እንታይ እዩ ዘብል ዘሎ? እንታይ ማለት ገሪምና ንሕና። ግን ሰላሕታዊ ወራር እዩ ዝጅምር ዘሎ። ሰላሕታዊ ወራር እዩ ዝጅምር ዘሎ። ሕጂ መናወራታት እዩ ዝካየድ ዘሎ እምበር ብዙሕ ሓይሊ ልዎ ገለ ኣይኮነን። ንዓና ግን ብጣዕሚ ምስቲ ዝነበርናዮ ክስታይ ጌርና ብጣዕሚ ኣዳኺምና። ንሕና እውን ክስታይ እንታይ እዩ ደድሕሬና ዝመፅእ ዘሎ ዝተኹሲ ኢልናስ ገሪምና። ግን ምድላው ናይ ሰላሕታዊ ወራር እዩ ነይሩ ሽዑ። ብዝኾነ ኣብኡ 21 22 ዝበሃሉ ክፍለ ጦራት እዮም ነይሮም። መፁና፣ ፍትሹና። ኣብ ናይ ቅድሚት መውዓሊ ደብዳባትን ገለመለን እንዳገበሩ ዳርጋ እቲ ክስታይሲ እቲ ተኹስስ ቀፃሊ ዕረፍቲ ይነበሮን። ሕጂ ሻድሻይ ወራር ፈሺሉ ክበሃል ከሎ ቦታ ግን ብዙሕ ኣይቀየርኩምን ማለት እዩ። ምክንያቱ ሰላሕታ እንድሕር ደርክበኩም ሃልዩ። ኣብኣ ከምዛ ዝብለካ ዘለኹስ ወርሒ ሓደ ኢና ወፂና ኣብኣ። ወርሒ ሓደ ናይ 83? ወርሒ ሓደ ናይ 83። ካብታ ቦታ፣ ካብታ ክፍእቲ ቦታ ትክሰ፣ ወርሒ ሓደ ናይ 83። ዳርጋ ዓመት ጌርኩም ማለት እዩ። ዳርጋ ዓመት ጌርና፣ እወ። ዳርጋ ዓመት ጌርና፣ ናይ ዋርሒ ማለት እዩ። ካብ ወርሒ ክልተ ስጋዕ ጥርስ ዓመት በሎ ድሓን። ዓመት በሎ፣ 11 ዋርሒ። 11 ዋርሒ። ኣብኡ ኣሕሊፍናዮ። ሕጂ ካብኣ ክንዕርፍ ተባሂሉ ኢና ናብኡ ወፂና። ዳርጋ ኣብ ሻድሻይ ወራሲ ደሓን እዩ ነይሩ እሱ። ዋላ እውን ብድሕሪኡ ሲ ኣብዛ ዝብለካ ዘለኹ ምስቲ ዝነበረ ናይ ኣተሓሕዛ ድፋዕ ምስ ከምኡ ስቓይ ነይርና። ኣብቲ ግን ተዛማዲ ደሓን ነይሩ። ስዎም ፀንቁ፣ ኣኼባታት ገብሩ፣ መሃሩ። ፖለቲካ ዝበሃል ኣይንፈልጦን ኢና። ተኣኪብካ ትምህርቲ ንፈልጦን ኢና። እዚ ተኣኪብካ ብሓንሳእ ምድራር ምምፃእ ኣይንፈልጦን ኢና። ዋላ እቲ ደብዳብ እውን ኣየፍቅደልናን እዩ። እዚ ዓመት ሙሉእ ኢና ስኢድናዮ። ሕጂ ክንዕርፍ ኢልና ምስ ወፃና ከዓ ሓደ ክልተ ቀነ ምስ ዕረፍና ስዋ ገለ ፀማሚቕና ኣብኣ ክስታይ ምስ ገበርና ክንመሃር ምስ ጀመርና እዚ ዝብለካ ዘለኹ ተኹሲ መፂ ማለት እዩ። ናይ ሰላሕታ ምድላው ማለት እዩ። ሽዑ እኳ ኣይፈለጥናዮን እንታይ እዩ እዚ ተኹሲ ዘድሕሬና ዝመፅእ ዘሎ ኢልና ኢና ነስተንትን ነርና። ሕጂ ብከምኡ ኩነታት ዓመት ሙሉእ ሻድሻይ ወራር ኣሎ። ኣብኡ ከሎ ከዓ ከይተፈለጠኩም ንስኹም ሰላሕታ ወራር እውን ጀሚሩ ማለት እዩ። እወ። ኣብኣ ከለኹም ኣብዚ ሕጂ ዕረፍቲ ከዓ ኣይብልኩምን፣ ካብ ድፋዕ ኣይትወፁን ኢኹም። እወ፣ ኣይንወፅን ኢና። ተወጊእኹም ንሕክምና እውን በየን ትኸዱ ነርኩም እንደ ክትነግረና ኢኻ እምበር ከመይ ሰልጠኩም ነይሩ ንሕክምና ክትነግር ኢኻ። እዚ ፅንኩርነት እዚ ሰባት ኢኹም ከዓ ስጋ ለቢስኩም ኢኹም። ምስልቻው እውን ክመፅእ ክእል እዩ፣ ዘይምፅዋር እውን ክመፅእ ክእል እዩ። እሞ እስከ እንታይ ነይሩ እቲ ዝያዳ ዘሕንነኩም ወይ ከዓ ዘሕርነኩም ዝነበረ እንታይ እዩ? እቲ ሓልዮት ከ ከመይ ነይሩ? እቲ ሓልዮት ኣብ ከምኡ ኩነታት ብጣዕሚ እንታይ እሞ ብለካ እየ፣ ዋላ ሕጂ ክዝክሮ ከለኻ እውን ብጣዕሚ ኢኻ ትናፍቆ። ሕማቕ እዩ ነይሩ ምሽ? ዘኪርካ ንዑስ ትናፍቆ ከም ፅቡቅ ነገር ትሓስቦ ማለት እዩ። ኣብቲ ዝኸፍአስ ምቁር ነይሩ። ምቁር ማለት እዩ። ሕጂ ክዝክሮ ከለኹ ኣነ ብጣዕሚ እየ ክሳይ ዝኸውን። እቲ ሓልዮትን እቲ ፍቅርን ብጣዕሚ ክሳይ ይገብረካ እዩ፣ ትንክፈካ እዩ ነብስኻ። ስለዚ እቲ ናይ ምስ ተዋጋእና ንወፅኦ ኣዋፃፅኣ ዳርጋ ኣብ ለይቲ ኢና ንውጋእ ንስዋእ ነርና ብብዝሒ። እቲ ቀትሪ ንጥንቀቕ ኢና ነይሩ እንዲ ደብዳባት ከም ምድብዳብ ክተውፅኦ ይትኽእልን ኢኻ። ኣብኣ ክትሕክሞ ተደይኮንካ መውፅኢ የለን። ስጋዕታ 1 ኪሎ ሜትር ትኸውን ከምዚኣ ቃሊዓ ፀላኢ ኣየንቀሳቕሰካን እዩ። እቲ ብዝሒ መውጋእትን መስዋእትን ዝነበረ ግን ኣብ ናይ ለይቲ ደብዳብን ክሳይን እዩ። ተጠንቂቕና ስለ ንውዕል ማለት እዩ። ገለ ገለ እውን ሓደ ክልተ የጋጥም እዩ እቲ መውጋእቲ። ውጉእ ግን ድሕር ዳ ክሳይ ዘይከውን ኮይኑ ኣብ ምሳኻ ውዒልካ ምሸት ኢኻ ተውፅኦ፣ ምሸት ኢኻ ትወፅእ። ዋላ ሕሙም ምሸት ኢኻ ተውፅኦ። ተሰኪምካ ምስቶም መጋቡ ምስቶም ገረወኛ ሒዞም ዝኸዱ ምስኦም ኢኻ ትወፅእ። ኢመርጀንሲ ተኮይኑ ከዓ ሰብ ጌርካ ኣብፂሖሞ ቀልጢፎም ወጋሕታ ምለሱ ማለት እዩ። ብለይቲ እዩ ነይሩ እቲ ምንቅስቃስ። ሕጂ ተን ትንቀሳቀሱለን ከዓ ስለያ ገይሩ ፀላኢ ከዓ ገምጋም ኣለዎ ማለት እዩ። ኣብታ ትንቀሳቀሱ ከዓ ይኣስረለን ነተን ቦታታት ማለት እዩ። ይኣስረለን እዩ፣ ፍሉጣት እየን። ፍሉጣት እየን። መንገዲ እኮ ፍሉጥ እዩ። እቲ ማይ ነምፃላ ፍልጥቲ እያ። ዋላ ኣብቲ ግዜ ኩነታት ዝነበረሉ እውን ፋሉል ምንቅስቃስ ስለ ዝነበረ ርኢ ነይሩ እዩ። ሰብ በየን ኣቱ በየን ወፅእ። ስለዚ ኩለን ተን ክሳዳውቲ ክሳድ እዩ ከዓ ፍሉጥ እዩ። በየን ከም ንመፅእ ሲ ዋላ ኣይረኣየካ እቲ ክሳድ ክሳድ ሲ ፍሉጥ እዩ። ልክዕ ኣብቲ ናይ ሰዓት ንኣትወላ ናይ ሰዓት 7 ፅልግልግ ክትብል ኮላ ደብዳብ የበርትዕ፣ ደብዳብ ክስታይ ይገብር። ንሕና ሕጂ ስጋዕ ድዝሕል ኮፍ ንብል ኣብቲ ዓረ። ስለዚ ናይ ሽዑ ዝነበረ ፀላኢ ሲ ድኹም እውን ኣይኮነን ክትብሎ ኢኻ። ሓያል እዩ፣ ማዕሬኻ እዩ ድምክት ነይሩ ማለት እዩ። ማዕሬኻ እዩ ዝምክት ዘይኮነስ ዋላ በፅዋር እውን ፀብለልትነት ነይርዎ። ሓይሊ እውን እቲ በዓል 18 እዮም ነይሮም። ሽዑ ተራራ ተባሂሎም ዝተመልመሉ ሰራዊት እዮም ነይሮም። እዚ እንዳ ሓሙሽተ ዝብለካ ዘለኹ እሶም ሓሙሽተ ሰብ ውዕልዋ ንሕና ሓሙሽተ ደርቢኻ ቡምባኢት ተርክበላ እያ። ብጣዕሚ ክስታይ እዩ። ዋላ እቲ ተሓሕዝኡ ሲ እቲ ናይ ፀላኢ ታሽሙ እውን ፅቡቅ ኣተሓሕዛ እዩ ነይርዎም። ስለዚ ሓያል ክሳይ ነይሩ ብብረቱ ይኹን ብኩሉ ታሽሙ ይኹን። ምስ ናይ ሻድሻይ ወራር ግን ቁሩብ ሞራላቱ ተተንኪፉ ነይሩ ክኸውን ይኽእል እዩ። ንሕና ግን ዋላ ሓንቲ ዝስማዓና ነገር የለን። ከምዚ ግዲ የለሽ ወይ ፅባሕ ንከይድ ኢና ኢልና እቲ ክስታይ ብዕቱብ ኢና ንሕዞ እቲ ኩነታት ናይ ድፋዕን እቲ ካልእ ዘሻቕለና ኩነታት ሲ ኣይነበረን ማለት እዩ። ዘይቅዱስ ኪዳን ኩነታት ከባቢ ይቆመር ማለማ ዘድቢ የድቢ ዝኸፍአ እንተኸፈስ መግዛእቲ ዓቢ ድልዋት ንቓልሲ ንመሬትና እምቢ። ሕሉፍ ጠሚቱ ንድሓር ዝግዕዘብ ሓላፍነቱ ብኣጋዝ ገንዘብ ክድምስስ ጸላኢ ነዚ ግድድ ዕሱብ እኖ ንቕድሚት ህዝባዊ ሰራዊት። ምስ ተጋዳላይ በረኸት ጸጋይ ዘካየድናዮ ቀዳማይ ክፋል ቃለ መሕትት ኣብዚ ፈጺምናዮ ኣለና። ካልኣይ ክፋሉ ካልእ ግዜ ከነቕርበልኩም ኢና። ሰላም ወሰናይ። ዓወት ንሓፋሽ። ኣካሬናዮ ትጎለጉል ጎምበል ክኹቱ ውበን ክዝለ። ኣካሬናዮ ተባታት ላፍ ዝቑጸሩ ሬሳታት። ሰፊ ወራር ምስ ውጥኑ ጾም ከፍረየ መኺኑ።